ሰላም ሰላም፣ ኣብ ውሽጥን ኣብ ደገን ዘለኹም ደቂ ኤረይ ወለላ፣ ከመይ ኣለኹም? ብጣዕሚ ጽቡቕ፣ ጽቡቕ ክትህልዉለይ በዓልቲ ሙሉእ ተስፋ እየ። ሕጂ ኸ እንታይ ክትገብር መጺኣ ዶ ኢልኩምኒ ትኾኑ? ናፊቐኩም ሰላም ክብለኩም ኢለ እየ። ብዝኾነ፣ ሓደ ዓቢ ጉዳይ ሒዘልኩም መጺአ ዘለኹ። እሱ ኸኣ ሓውና መድሃኔ ላይነ ዝበሃል፣ ኣካላዊ ስንክልና ዘለዎ፣ ብኣካላዊ ስንክልንኡ ተሸጊሩ ካብ ዝኾነ ነገር ዘይተርፍ፣ ብትምህርቱ ቀዳማይ፣ ብጥበቡ ቀዳማይ፣ ብኹሉ ኣተሓሳስብኡ ቀዳማይ። ቁሩብ ንዕኡ እንታይ እያ እታ ስንክልና እያ ትጽግሞ። እዚ ሰብ እዚ ኸኣ ምስዚ ኩሉ መንፍዓቱ፣ ምስዚ ኩሉ ጥበቡ ኣብቲ ዝለዓለ ደረጃ ንኽበጽሕ እንታይ የድልዮ? ሓገዝ ናህና። መቸም ህዝቢ ኤርትራ ተሓጋጋዝን ተደናጋጽን ምዃኑ፣ እቲ ዓቢ ትዕድልቲ ናይ ፈጣሪና እዩ። ሕጂ ንስኹም ከኣ ነዚ ሓውና ብዘለዎ ጸገም ርኢኹም፣ እቶም ዘለኩም ብንዋትኩም፣ እቶም ዘይብልኩም ከኣ ብሞራል ብተስፋ ክትሕግዝዎ ብትሕትና ንሓትት። ኣይጎሆን እየ፣ ኣይጽንዖን እየ፣ ግን ሓደ ግዜ፣ እዚኣ ሃፍታይ ግዜ ቁሩብ ይስምዓካ። ብናተይ ቃንዛ ስድራቤት ሙሉእ ተረቢሹ። ብናተይ ቃንዛ ሰላም ሙሉእ ተቆኒዙ። ብዙሕ ይገናኝ። ንዝኾነ ሰብ ኣብ መንገዲ ሕተቶ። እንታይ ዝኾነ ከመይ ይረብሮ? ሰላም ሰላም፣ ኣብ መላእ ክፍለ ዓለም ዘለኹም ኤርትራውያን ኣሕዋተይ፣ ሕጂ ብፍልይ ዝበለ ኣጋጣሚ እየ መጺአኩም ዘለኹ። ከምቲ ኩሉ ግዜ ንገብሮ፣ ኣብ ዓድና ይኹን ኣብ ካልእ ዓዲ ዝተሸገረ ኤርትራዊ ወይ እውን ዝኾነ ንፕሮግረስ ንሓስበሉ ኤርትራዊ ምሕጋዝ ናትና ባህሊ እዩ ኮይኑ ጸኒሑ። ሕጂ ድማ መድሃኔ ላይነ ዝተባህለ ሓውና ኣብዚ ናይ ኮመርስ ስኩል ብዝለዓለ ነጥቢ ማለት 3.8 ኣምጺኡ ብዲስቲንክሽን ተመሪቑ ስለ ዘሎ፣ ግን ቁሩብ ናይ ጥዕና ጸገም ስለ ዘለዎ፣ ከምኡ እውን ናይ መነባብሮ ጸገም እውን ቁሩብ ስለ ዘለዎ፣ ብዓቕምኹም ኣብ ዘለኹም ኮንኩም ክትሕግዙና እየ ዝላቦ ዘለኹ። ብዝያዳ ኣብቲ ናይ ፋይናንሻል ፕሮብለም ጥራይ ዘይኮናን ክንሕግዞ፣ ናይ ትምህርቲ ዕድላት ንኽረክብ፣ እሱ እውን ዝረኽቦ ኮንታክት ስለ ዘይብሉ ክሳዕ ሕጂ፣ ኣብ ደገ ግን ምስቲ ካልእ ቀረባት ኮንታክት ተረኺብዎ ንዝያዳ ንትምህርቲ ንዝለዓለ ደረጃ ንኽቕጽል ኢና ንላቦ ዘለና። ምናልባት በዚ ሕጂ ንህበኩም ኣድራሻ ጌርኩም ካብ ዘለኹሞ፣ ኣብ ዘለኹሞ ቦታ ኮንኩም ነቲ ናቱ ወኪል ይኹን ወይ ንዑ ብኣካል ብምርካብ ሞራል ክትህብዎ እየ ድላቦ ዘለኹ። ዝያዳ ክትጸቕጡላ ደልየ ዘለኹ ግን ምናልባት ብዛ ሰዓት እዚኣ ነዛ ቪድዮ እዚኣ ትርእይዋ ዘለኹም ዝኾነ ምስ ናይ ዩኒቨርሲቲስ ናይ ኮሌጅስ ኮንታክት ዘለኩም ንዕኡ ንዝያዳ ትምህርቲ ንኽቕጽል ብዘለኩም ኮንታክት ጌርኩም ኣብቲ ናይ ዝኾነ ኣድሚት ክገብረሉ ዝኽእል ናብቲ ትምህርቲ ክቕጽለሉ ዝኽእል መደብ ንኸተእትውዎ እየ ድላቦ ዘለኹ። ከምኡ እውን ኣብዚ ኮይኑ ብዝተኻእሎ መጠን ኣብ ናይ ኣርት ይኹን ኣብ ካልእ ንህይወት ክመርሓሉ ዝኽእል ንጥፈታት ይነጥፍ ኣሎ። ሓገዝ ከድልዮ ከም ምዃኑ ርዱእ እዩ። ምናልባት ነዚ ቪድዮ ብምሉእ ምስ ረኣኹሞ እውን እንታይ ዓይነት ሰብ ምዃኑ፣ እንታይ ዓይነት ሓገዝ ከም ዘድልዮ ባዕልኹም እውን ክትርእይዎ ስለ ዝኾንኩም፣ ኣብ ዘለኹምዎ ኮንኩም ከምቲ ልሙድ ሓገዝኩም ክትህብዎ እየ ድላቦ ዘለኹ። ብፍላይ ነዞም ናይ ኤርትራውያን ሰዓብቲ በዚ ሰዓት እዚ ነዚ መደብ እዚ ትከታተልዎ ዘለኹም፣ ከምቲ ናይ ልሙድ ሓገዝኩም ኣይፈለየና። ኩሉ ግዜ ብትገብርዎ ሓገዝ ከኣ ንሕና ዕጉባት ኢና፣ ሕጉሳት ኢና። ኣብ ዘለኹሞ ሰላምን ጥዕናን እየ ዝምነ። የቐንየለይ። ህዝቢ ኤርትራ፣ ህዝባዊ ፈቃሪ ኤርትራ ንዓይ መንነተይ እዩ፣ መንነተይ ከዓ ክብሪ እዩ። ብሰንኪ ስንክልና ሓደ ሓደ ግዜ እንታይ ኢለ ሓስብ እየ፣ ስንኩል ተዘይኮነ ሰብ ይምሃር። ኩሉ ግዜ ምምሕያሽ ናይ እግዚኣብሔር ኣምላኽ ሕውየት ካብ እግዚኣብሔር እንዲ፣ ግን ሕክምና ከዓ ኣየሕውን ኣይኮነን። የሕዊ ኣብ ትሕቲ ፈጣሪ። ስንኩል ስለዝኾንካ ገሊኦም ክጸልኣኻ ከለ መሰለይ። መሰለኝ ከዓ ከኽብረለይ እያ፣ ሽግር የለን። ብርግእ እግዚኣብሔር የፍቅረና እዩ፣ ይሓልየና እዩ፣ ይፈትወና እዩ። ስለዚ ንዓይ ክምርዖ ክወልድ ድሕሪ ሰናይ ፍቓዱ ኮይኑ፣ ድሕሪ ሰናይ መደቡ ኮይኑ፣ ኣነ ርግጸኛ እየ። ንዓይ ትኸውን፣ ምሳይ ትሰማማዕ፣ ንስንክልናይ ከም ቅድስና ወይ ሓደ ቅዱስ ነገር ምዃኑ ኣሚና ምሳይ ክትነብር ትደሊ ሰብ እንታይ ክገብረለይ? ክህበኒ ወይ ከርእየኒ። ክህበኒ ሕጂ ከርእዩ እንታይ ከይመስሎ ሰሪሓ ከምጻለይ ገለ ከይመስሎ። ሰላም ዝኸበርኩም ተኸታተልትና፣ ከመይ ኣለኹም? ሎም መዓልቲ ሒዘልኩም መጽየ ዘለኹ መንእሰይ መድሃኔ ላይነ እዩ። መንእሰይ መድሃኔ ላይነ ብኣካል ስንኩል እዩ። ብኣእምሮኡን ብርእሱን ግን ኣዝዩ ኣዝዩ በሊሕ ሰብ እዩ። ሓደ ካብኡ ኣብ ትምህርቲ ኣዝዩ ኣዝዩ ንፉዕ ከም ዝነበረ፣ ኣብ ማትሪክ እውን 3.8 ዘምጽእ መንእሰይ እዩ። ኣብ መመረቕታ እውን ካብቶም ኩሎም መሳትኡ ምስኡ ዘለዉ፣ ማለት እሱ ከምቲ ስንኩልንኡ ካብ ኩላቶም ጸብለል ኢሉ እዩ ተመሪቑ። ሕጂ ደቂ ኤረይ፣ ከምቲ ቅድሚ ሕጂ ኩላትና ኢደ ኢድካ ኢልና ንሕግዞ ዝነበርና፣ ነዚ መንእሰይ እዚ እውን ሓውና ኩሉ ነገርና ስለ ዝኾነ ኢደ ኢድካ ኢልና ክንሕግዞ ለበዋ የመሓላልፍ ማለት እዩ። ኩሉ ነገር ተሓጊዝናዮ ኣብ ዝለዓለ ደረጃ ከም ዝበጽሕ ተኣማሚነ እየ ዝዛረብ ዘለኹ። ስለዚ ሃየ ኢደ ኢድካ ንበል። መድሃኔ ዝተወለደላ ስድራ ሓሙሽተ እስትንፋስ ሓቚፋ ኣብ ሰላዕ ዳዕሮ ንኡስ ዞባ ጋላ ነፍሒ ዞባ ማእከል ኣብ መገዲ ኣስመራ መንደፈራ እያ ትቕመጥ። ኣብ ሕብረተሰብና ወላ እውን ካልኦት ሕብረተሰባት ኣቦን ኣደን ጥራይ ኣይኮኑን መኣዝን ዘትሕዙኻ። ቦኽሪ ገዛ ኸኣ ብኣወንታዊ ጽልዋ ንንኣሽቱ ኣሕዋቱ ኣርኣያ ኣብ ምዃን ኣቃሊልካ ዘይረአ ተራ እዩ ዘለዎ። ምስሊ መድሃኔ ልክዕ ከም ኣብ መስትያት ዝረአ ገጽ ኢኻ ኣብ ንኣሽቱ ኣሕዋቱ እትርእዮ። ብዛዕባ ዛንታ መድሃኔ እኳ እንተኾነ ትልሚ መደብና፣ ዓቕሊ፣ ትዕግስቲ፣ ተስፋ፣ ተመስገን ምባል ዝብሉ ኣምራት ናብ ሓሳብና ጽምብር ምስ በሉና ግን፣ ወላዲት መድሃኔ ንመድሃኔ ምስ ብዙሕ ዕንቅፋት ክሰሓል ብመንፍዓት ዘዕበየት ወላዲት ዘይትስገር ኮይናትና። ብርግጽ ከኣ ውዕለት ኣደ እሞ ከመይ ኢልካኸ ክዝለል? ምሕጻር ኢድን ስንክልናን ንስድራ ቤት ዝፈጥረላ ጸቕጢ ዝሓለፎ እዩ ዝፈልጦ። ክገብር እየ ክብል ኣለዎ ሰብ። ስንቂ ወዲ ሰብ ዘለዎ ንዋት ኣይኮነን። ስንቂ ወዲ ሰብ ዘለዎ ኣካላዊ ወይ ጸጋዊ ጥዕና ጥራይ ኣይኮነን። ሓሳብ እዩ ዘተኣማምን ስንቂ። ምትእምማን ብምትእምማኑ ድማ ለውጢ ዝዕድም፣ ብደረጃ ዝቐድም፣ ምስ ብጾትካ ንኽትቀዳደም ተስፋ ዝመልእ ሓሳብ። ሓሳብ ብሓሳቡ ኣወንታዊ ምስ ዝኸውን ከኣ ካባኻ ሓሊፉ ንሰብ እውን ትኸውን። ዓጀብ ዝበሃሎ ሓሳብ እዩ። ሓቦ ናይ ኣቦ። ንጽባሕ ንፈልጣ እንተ ንኸውንሲ፣ ህይወት ክንደይ ሰናይ ነገር ኮን ምርኣየት። ምንባር ምጸበቐ። ቅድሚ ኩሉ ኸኣ ምስጋና መኽፈቲ ኣፍና ምኾነት። እዚ ሎሚ ረኺብናዮ ዘለና ይዕበ ይንኣስ ንኸነመስግን እኹል ትሩፍ ምዃኑ ክንዝንግዕ ምስ እንጅምር እኳ እያ ሎሚ፣ እዛ ሎሚ ንባህግታትና ዝመልእ ሓቒፋ ዘይትጸንሕ። ኣብ ተፈጥሮ ጽባቐ ኣሎ። ክንገልጾ ዓቕሚ ኣኻእሎ ዝሓጽር እኳ እንተኾነ፣ ከነድንቕን ክንምሰጥን ግን እዝጊ ሂቡና እዩ። እናድነቕና እስከ ወትሩ ተመስገን ንበል። መድሃኔ ኣብዘን ዝሓለፈን ናይ ምንባር ግዜኡ ብርክት ዝበሉ ገጻት ህይወት፣ ሕብራውያን ገጻት ህይወት ርእዩ እዩ። ኣብ ነፍሲ ወከፍ ስጉምቱ ንዘባኸኖ ግዜ ከይከውን ንትካዜ፣ መድሃኔ ንብድሆታቱ ናብ ጸጋታት ንኽቕየር ንዘጋጠሞ መሰናኽል ከም መብረድ ተጠቒሙሉ። ወግዒ መድሃኔ ሓጺር ከም ዘይከውን ብኣግኡ ተገንዚብና፣ መድሃኔ ናብ ዝቕመጠሉ ቦታ ዓዲ ሰላዕ ዳዕሮ ኢና ኣንጊህና በጺሕና። ለዳት ሰጊርና እትው ክንብል ኣብ ዓራት ዝጸንሓና መንእሰይ መድሃኔ፣ ልዕሊ እቲ ንቡር ሰላምታ ዝኾነ ፍሽኽታ መድሃኔ፣ እንቋዕ ብደሓን መጻእኩም ኢሉና። በዓል መንጋድ ሓሳብ መድሃኔ ካብ ሳሎን ኣብ ዓራት ኮፍ ምባሉ ንምንታይ መሪጽዎ ይኸውን? እቲ ፍልልይ እንታይ እዩ? እቲ ሳሎን እንተኾይኑ ሓደ ጽብብ ኢሉ እዩ። ካልኣይ ነገር ከዓ እቲ ኩርኳሕ ኣሎ። ቁርቲ ንዓኻ ኮርካ ማለት እዩ። ሶ ኣካልካ ተመቺእዎ ክሳይ ነገር ሲ ካብኡ ናብኡ ዝሓይሽ ክሳይ እቲ ናተይ ናይ ድምፂ ፀገም ናይ ጎረሮ ኣይኮነን። ክሳይ ኣብዚ ኣብ መንጋጋ እዩ። መንጋጋ እዩ። ተሰባኢልና ድምፂ ክወፅእ ከሎ ኩሉ መንጋጋ እዩ ዝወፅእ። ኣብዚ ዝብገስ ኣሎ፣ ኣብዚ መልሓስ ዝብገስ ኣሎ፣ እቲ ንሓቂ ዝብገስ ኣሎ። ሕጂ ይሄው እውን ድምፂ ተሰባኢልና ኣየኖት እዮም? ከም ኣብዚ መንጋጋ። መድሃኔ ብናይ ኣካል ስንክልና ጥራይ ኣይኮነን ተፈቲኑ። ናብራ እውን ብጊዲኡ ብጸቢብ ከም ዝሓልፍ ገይርዎ እዩ። ቀዋሚ ተሰላፊ ናይ ገዛና መግቢ ሽሮ እዩ። ምስ ስሕዋት ሽጉርትን ኮሚደረን ይብል እሞ ንድሕሪት ይምለስ። ሓይሊ ስእነት ምስ ጽንዓት ወላዲቱ ኣወዳዲሩ ግን ኣይተማትአን። ወላዲቱ ከም እትሕየል ንኽምስክር ተመጣጢ ሓቦ ዘለዎ መድሃኔ፣ ኮፍ ኢልካ ኢድካ ኣጣሚርካ ንዕድል ምጽባይ፣ ምኽንያት እናፈልፈልካ ነብስኻ ምትዕሽሻው ኣበርክቶ ከም ዘይብሉ ተረዲኡ፣ ንዓወት ኣንጊሁ እዩ ኣስተውዒልዎ። ምስ ተደራራቢ ስንክልንኡ ክንዲ ሰብ ምስ ኮነ፣ ብኣተሓሳስብኡ ንወላዲቱ ስቕ ኢሉ ክርእያ ነብሱ ምግባር ኣበዮ። ዕዳጋ ኣብ ዘለዎ ቦታታት እናኸደ ድማ፣ ኣዲኡ ከም እተገድዐ ብዕራይ ጽዖት ከይትስከም መድሃኔ ንሸቐጥ ነቒሉ፣ እንጀራ ሃሰው ኢልዋ። ኒሕ ብምዃኑ ዘናብር። ሓደ ሰብሲ ንኽነብርሲ ተስፋ ከም ዘድልዮ ወይ ሓደ ሰብ ብዘይ ተስፋስ ወላ ሓንቲ ስጉምቲ እውን ትኹን ክስጉም ከም ዘይክእልሲ ካብ መድሃኔ ይመሃር ማለት እዩ። መድሃኔስ ናይ ብሓቂ ዓቢ ተስፋ ሒዙ ዝጓዓዝ ሰብ እዩ። ኣነ ከማን ክንድቲ ንሱ ተስፋ ዘለዎ ተስፋሲ የብለይን። ንዝኾነ ነገር ክበጽሖ ኣለኒ ኢሉ ዓቢ ተስፋ ሒዙ ዝጓዓዝ ሰብ እዩ። ሕጂ ካብኡ ኸዓ ኣነ ተስፋ ይመሃር ማለት እዩ። ክዳውንትና ወላ ኮንጎና ይኹን ብዙሕ ነገርሲ ባዕሉ እዩ ዝገብረልና። ወላ ኣብ ገዛ ነታ ንበልዓ ገለ መለ ዝኾነ ሓገዝሲ ይሕግዘና እዩ። ካብታ ወፊሩ ዝኣተዋ ዝኾነ ስራሕ ገለ መለ። እወ፣ ማለትሲ እወ፣ እሱ እዩ ሓጋዚና። ዕላል ምስ መጽሓፍ ዝብርሆ ዕዮ እዩ። ካብ መጽሓፍ ክሳብ ክንደይ ከም ዝኸሰበ ኣብ ዕላሉ ብዘበግሶም ሓሳባት ንምግምጋም ንጹር እዩ። እዚ ጥራይ ዘይኮነ ድማ፣ ንዘንበቦም ኣብ ባይታ ንኸተግብሮም ውሳነ ኣብ ምውሳድ ነግፈረግ ዝብል ዘይምዃኑ፣ ንነብሱ ካብ ትማል ኣብ ሎሚ እናዕበያ ይኸይድ ኣሎ። ብርግጽ፣ ኪኖቲ መንፈዓት ትምህርቱ፣ መዝገበ ቃላት ማለት ዲክሸነሪ ናይ ግእዝ፣ እዚ ማለት ንግእዝ ማእከል ብምግባር ንቋንቋ ግእዝ ብትግርኛን ኣምሓርኛን ትርጉም ብምሃብ ዘካይዶ ዘሎ ስራሕ መርኣያ ንውሓት ሓሳባቱ እዩ። ቤስት ፍሬንድስ ዝበለጸ ዓርከይ እሱ እዩ። ኣይሕሱን እዩ። ኣይከሳልኒ፣ ኣይበቅቕኒ። ናብኣ ኮይኑ እዩ ዝነገረካ። ንስኻ ከዓ ናብኣ ኮንካ ኢኻ ትነግሮ። ዓብዪ ከዓ ስምዒትካ ይርድኣልካ እዩ። እቲ ውሽጥኻ ዘሎ ዝዛረብ መፅሓፍቲ ኣሎ። ብዙሕ መፅሓፍቲ። ኩሉ ይኮንኩ። ኩሉ ከምኡ እዩ ክንብል ኣይንኽእልን ኢና። ብዙሓት መፅሓፍቲ ግን እቲ ውሽጥኻ ዘሎ ክነግሩኻ መሊሶም። ስለዚ ዋላ ምስ ውሽጥኻ እዮም ዝዕልሉ። ፈትየ፣ ፈትየ ጥራይ ኣይኮንኩ ከዓ እፍትን እየ። ከም መጻኢ እውን ክጸሓሕፍሲ ድሌት ኣለኒ። ሃብሮም መንእሰይ መድሃኔ ንስንክልና ሒዙለይ ዝመጸ ናይ ለውጢ ዕድመ ዝያዳ ይግስግሰሉ ይብል እሞ፣ እግዚኣብሄር ቅዱስ ፍቓዱ ኮይኑ ከምዚ ዓይነት ስንክልና እንተዘይህልወኒ፣ ክሳብ ክንድዚ ዶ ኣብ ርእሰይ ወፍሪ ምገበርኩ? ዓቢ ሕቶ እዩ ንዓይ ብምባል የስተንትን። ኩሉ ንጽቡቕካ እዩ ዝብል ቅዱስ ቃል ድማ ይዝክር። ዌል፣ ሰብንና መግለጺ እንዲ ዘሎ ግን ናይ እንታይ ከኣ ግን ከምዚ እግዚኣብሔር ብዝሓሰቦ መንገዲ ሰናይ ብዝኾነ መንገዲ ዝርድኢት የለኒ። ሰናይ ግን እግዚኣብሔር ብዝሓሰቦ እዩ። እንተበልና ሓሽ ውሽጡ ብዙሕ ትንተና ክህልዎ ክእል እንዲ፣ ግን ሰናይ ተፈጥሮ ሰናይ እዩ ክገልጾ ዝኽእል። ኣዎ፣ ጽቡቕ እዩ፣ ሰናይ። ነቲ ዝኾነ ይኹን ሽግር ክትወጾ ምዃንካ ርግጸኛ ክትከውን ኣለካ፣ እምነት እውን ክህልወካ ኣለዎ። እንተ ደኣ ትዕግስቲ ሃሊካ ኸኣ ትበጽሖ ኢኻ፣ ሓደ ሰናይ ነገር እውን ይመልኣካ እዩ ማለት እዩ። ኩሉ ግዜ ኸኣ ትዕግስቲ ተሊና ውሽጥና ቁሩብ ሰላም ይሰፍኖ እዩ። ኣብ ህይወት እናሓየልካ ኣብ እትኸደሉ ብድሆ እዩ ዘጋጥመካ። መድሃኔ ንፍቕሪ ትምህርቱ ዘለዎ ጽምኢ ፍልጠት ጨው ኮይኖም ዘመቅርዎ እቶም ዘጋጥምዎ ዝነበሩ ጎርብታት እዮም። ብኢዱ ክጽሕፍ ዘይምኽኣሉ ንመድሃኔ ዓቢ ብድሆ እኳ እንተነበረ፣ ንሓይሊ ውሽጡ ግን መሊሱ ደኣ ኣወሸጦ። ተጣቢቡ፣ ተጣቢቡ፣ ኣምሰየኡ ብልሓት ተቐቢሉ። ዕድመን ጥዕናን ንዓቕሊ ይኹን። ዓሚቕ ንምባል ምዉት ባሕሪ ዝበሃል ኣሎ። ክንዲ ዓቕሊ ግን ኣይዓሙቕን እዩ። ስምዒታዊ ዘይኮነ ብርግጽ ንምዝራብ፣ ኣየ እዚ ዓቕሊ መምስ ዘጋጠመ ዕምቆቱ እናሃመመ፣ ንደቂ ሰባት ፍልጠትን ተመክሮን እናቕሰመ፣ ክሳብ ንኹሉ እንቋዕ ኣርከብኩሉ ዝብሉ ንደቂ ሰባት የሳልዮም። ጽሕፈተይ ክፉእ እዩ ነይሩ። ግን ይቃለስ ነይረ። ተቓሊስካስ ትምህርቲ ድሌት ስለ ዘለዎ። ጽሕፈትካ ክኸፍእ ዝገበሮ እንታይ እዩ? እቲ ናይ ኢድ ምልክት፣ እቲ ሽግር ማለት እዩ። ሕጂ እኮ ጥቓ እንዲኻ። ሕጂ ሽዑ ግን ውሕዱ፣ ክንበብ ዝኽእል ጽሕፈት ነይርኒ። ቆልዑሲ ክንበብ ዝኽእል። ወዲ 26 ዓመት ደኣ ይኹን እምበር፣ ምስ ቁም ነገር ዘለዎ ናይ ስጋ ግን ዝግመት ኣይኮነን ብኣጋ። ሓይሊ ሓሳብ ዘዕጥቁ መድሃኔ ዕለት መጸት ንዕቤት ምስ ሃቀነ እዩ። ጽባቐ ሓሳባቱ፣ ስፍሓት ሕልንኡ ዘስተማቐረ ኸኣ፣ እዚ ዶ ከምዚ ምኾነ ዘይብል የለን፣ ስጋዊ ትርኢቱ ብምርኣይ። እንተኾነ ግን መድሃኔ ዝተሓዝ ብምሓዙ፣ ንስጋዊ ስንክልንኡ ኣስተውዒሉሉ ዶ ይፈልጥ ዘብል እዩ። ምስ ግዜ ክቀዳደም ኣብ ህልኽ ከሎ እንክትዕዘቦ። መድሃኔ 5 ዓመት ጥራይ እዩ ንጥዕና ከም ልቡ ኣስተማቒርዋ። ብድሕሪ እዚ ግን ብጸጋመይቲ ኢዱ ረስኒ ዝተሓወሶ ሕማም ምስ ጀመሮ፣ ካብ ግዜ ናብ ግዜ ኣካላዊ ስንክልንኡ እናዓበየ ኸደ። ኣብዚ ክንዕዘቦ ዘለና ክሳብ ንምንቅስቓስ ዝሽገረሉ በጺሑ። ወላዲት መድሃኔ ነታ ንመድሃኔ ናብ ስንክልና ተሰጋገረላ ለይቲ ክትዝክራ እንከላ፣ "ተመስገን" እናበለት እያ ትዝክራ። ኣመስጋኒ ካብ ዘጋጠሞ ዝኸፍአ ከም ዘሎ ስለ ዝዝክር። መድሃኔ ወዲ 5 ዓመት ከሎ፣ በቃ፣ እዛ ጸጋመይቲ ኢዱ ጀሚራቶ። ልክዕ ለይቲ ጥዑይ ደቂሱ ከም ስምባድ ረስኒ ገይሩ ጀሚርዎ። ባህሪሩ ኢደይ፣ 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 ኢደይ ኢሉ ማለት እዩ። ታንኳ በስመ ኣብ በል ኢለዮ፣ ኢደይ ጻጸ ነኺስኒ ይብለኒ። ጻጸ ዘይብልካ ደኣ እሞ እዚኣ በስመ ኣብ በል በል ኢለ ጸበል ገይረ ሕጽብ ኣቢለ ኣደቂሰ ማለት እዩ። ካብኣ ንኔው ግን እንዳቐጸለት በብቑሩብ እንዳቐጸለት በቃ እዛ ጸጋመይቲ ኢዱ እንዳሰሓባ እንዳሰሓባ ይኸይድ ነይሩ ማለት እዩ። ከምዚ ክሳድ ይመስለኒ። ከምዚ እቲ ለውጢ ኣነ ክርእየካ ተኾይነስ ከምዚ ነይረ። ከምዚ ኢላስ ናብ ዝኸይድ። ሃው። ሽዑ ነው ጀምዕ ኣቢሉ። እወ። ትድራህላ? ክሳደይ ተኺለ ክጥምተካ ኣይክእልን እየ። ምስቲ ናይ መጀመርያ ውላድካ፣ በኹሪ ውላድካ፣ እሞ ኸዓ ንበይነይ ኮይነ ብዘዕብዮ ዝነበርኩ ግዜን ሰዓትን ከምኡ ከጋጥመኒ ከሎ ብዛዕባ እቲ ሕማሙ ኣዝየ በቃ ይኸብደኒ ነይሩ። ብዝኾነ ኣምላኽ ኣኽኢልኒ ናይ ብሓቂ ምስገን እየ ዝብሎ፣ ዝሃበካ ዘኽእለካ እውን ናይ ብሓቂ ምስጋና ኣምላኽ። መምስ ዝመጸ ጸገማት ብጥበብ ዝደራገም መድሃኔ ንስንክልና ከም ዓዳኒ ውሽጣዊ ሓይሉ ተጠቒሙ፣ ብምሉእ ሓይሉ ናብ ውሽጡ ኣድህቦ ብምግባር፣ ብሓሳብ ንኽስድር ከይደቀሰ እዩ ዝሓድር። ስለ ዝኾነ ኸኣ፣ ኣብ መዋእለ ህጻናት ዝነበሮ ናይ ትምህርቲ ደረጃ ይኹሕሎ ኣብ መባእታ። መምህራ ኾረት እያ ምሂራትኒ። መምህራ ኾረት እያ ትበሃል። ሕጂ መዋእለ ህጻናት እያ ትምህር ዘላ። ኣጋ ንኹሉ ሰብ እያ ዕያቶ። ማለት እዩ። ኣደ ኩሉ እያ። ኣደ ኩሉ ሰብ ማለት እዩ። ሓቂ ዘረባ ብዙሕ፣ እቲ ናይ መቐለ ህፃናት ህይወት ኣይዝከሮን እዩ። እቲ ምኽንያት እንታይ ከይካኒ፣ ጥዕና ኣይስእን ስለ ዝነበርኩ ከምዚ ይገድፎ ነይረ። እወ፣ ሕጂ ኣብቲ ግዜ ህፃናት ከዓ ቁሩብ ርጡብ ኢሉ ይኮነ ነይሩ። ኣብ እንዳ ሰብ ገዛ ገይና ንመሃር ነርና። ቤት ትምህርቲ ነይረ። ኣብቲ ግዜ እቲ ትዊታ ገይና ኣብ እንዳ ወይስ ብሉ ገለ፣ ኣብኡ ኢታት ይመስለኒ። ገዛ ነይራ፣ ኣብ ምድሪ ኮፍ ንብል፣ ህንፃ ኣለና። በቃ። ኪኖ ንተፈጥሮ ክትደራደሮ ትመጣጠሮ ጥበብ እሞ ኣይናይ ጥበብ ከይህሉ። እቲ ሓቀኛ ናይ ልቢ ጥበብ እኳ ንሱ እዩ። መድሃኔ ስንክልና ናይ እግሩ እናሓየለ ምስ ከደ፣ ንስለ ራእዩ ከብዱ ዝቐጽዓሉ ግዜ ነይሩ እዩ። ጽናዕ ኢልዎ ንባህጉ፣ ባህጉ ድማ ኣየሕፈሮን። መድሃኔ ኣብ ዝኸዶ ናይ ዓይኒ ምድሪ ክኸይድ ይከኣሎ ብዘይምንባሩ ዝጥቀመሉ ዝነበረ ሜላ እስከ ንከታተሎ። እቲ መደብ ኣብ መዓልቲ ሓንቲ ግዜ ከምቲ ትበልዕ ሰትን ማለት እዩ። ሓደ ሓደ ግዜ መካኒክ እዮም ዝጥቀም። ቅብኣት ዘለዎ ምግቢ ክበልዕ ፍትን ጾም እንተዘይኮይኑ ወይ ትሕዝቶ ዘለዎ ንእሽተይ ርኣያሲ ክንዲ ጓንቴራ ምሉእ ዝበልዓኹ። ይጥቀም እየ። ኣካል እውን ዝመኽሩኒ ኣቑሑት ኣለዉ። ኣመጋግባ። የዕድሩኻ። ፊናታት ብላዕ፣ ጥሕንያታት ብላዕ፣ ውሰድ፣ ገለ ይብሉኒ። ምኽንያቱ እሳ በሊዓ እንተያ ውሽጢ ክትረኽቦ ትኽእል እያ። ኣነ ከዓ ክንቀሳቐስ ከለኹ የጥፍእ ሓይሊ። ሓይሊ የጥፍእ። ብሓይሊ እየ ዝንቀሳቐስ። ሕጂ ክትካለይ ይጥቀም። ግን ብሓፈሻ እንታይ ዋልካ ንእሽተይ ተበሊዕካ ኣካላትካ ግድን እዩ ዝደክም። ውሕድ እንተሰቲኻ ኣካላትካ ግድን እዩ ዝጸምእ። ጽባቐ ሕሉፍ ዛንታ ናይ ሰባት ምስ ባዕሎም እናተወዳደሩ ከዋግዑኻ ምቁር እዩ። መድሃኔ ክሳብ ን2 ዓመት ለይትን መዓልትን ዝተቐንዘወሉ ይዝክር እሞ፣ ብፍላይ ግን ኣእጋሩ እናተሸምቀቐ እናተሰብሰበ የሸግርኦ ኣብ ዝነበራ ግዜ፣ ንስድርኡ ስድራ ቤት ምልእቲ በብእብረ እናተበራረዩ ኮፍ የብልወን ምንባሮም ከዕልለካ እንከሎ፣ ተመስገን ኣብ ልሳንካ ውትፍ ውትፍ ትብለካ። መንእሰይ ምዃን ብዕድመ እዩ ኢሉ ዝኣምን ውሑድ እዩ ዝኸውን። ብርግጽ መንእሰይ ምዃን። መድሃኔ ናብታ ማእከል መንእሰያት ሃገር ዝኾነት ሳዋ ክብገስ እንከሎ መርኣያ ይከኣል እዩ። ባህ ዘብል መረዳእታ እዩ። ኣብ ሳዋ ዘሕለፎ ህይወት ከኣ ብፍላይ ደቂ ክፍሉ ይዝክር እሞ፣ ኣብታ ክላስና ሰለስተ ስንኩላን ብዓረብያ ንንቀሳቐስ ብምንባርና፣ እንዳ ስንኩላን ዝብል ስም ኣጠሚቕናያ ብምባል ህይወት ሳዋ ይግንጽሎ። ማትሪክ እንዳተዳለኹ ከለኹ፣ ካብ 24 20 ሰዓት እየ ዘጽንዕ። 4 ሰዓት እየ ዝድቅስ። ካብ 24 ሲ 4 ሰዓት እየ ዝድቅስ። መድሃኔ ምስ ግዜ እዩ ዝጎዪ። ተወደቐ ኸኣ ሓመዱ ነጊፉ ክብገስ ኣይድንጉን። ማዕረ ግዜ ይጎዪ ተበልና ከይነጋንን፣ ምስሊ ግዜ ካብ ምርኣይ ግን ኣይተኸወለን። ርግጸኛታት ንምዃን ምዝንጋዕ ንዓይ ሓበሬታ ምእካብ እዩ ክብል ከኣ ንኣጠቓቕማ ግዜ ብሓጺር ይገልጾ። ወይ፣ ወይ፣ ግዜ። ሓቂ። ሓቂ፣ ዘለና ግዜ። እንተተጠቒምናሉ ሲ፣ ትምህርቲ፣ ኤክስትራ ኣክቲቪቲ ገለ ሲ፣ ክንገብር ንኽእል ኢና። ሓደ ግዜ ሓደ ሰብ ዝብል ኣሎ። ኣብ ጣሳ፣ ሰብ ኣይጠቐምና። ናይ ሰብ ዝዓበየ ሓይሉ እንታይ? ሓንጎል እዩ። ሰብሲ ካብ ኩሉ እንስሳሲ ዝሓየለ እዩ። ካብ ኣንበሳ በሎ ገለ ገለ። ሓይሉ ግን ኣብዚ ሲ ካብ እንስሳስ ኩሉ ሰብ እዩ። ሓይሉ እንታይ? ኣብቲ ሓንጎል እዩ። ሕጂ ናይ ሓቂ ግዜኡ ወዲኡ፣ እዚ ዝዓበየ ሓይሊ እንተተጠቒሞምሉ፣ ኣነ ሓንቲ ይገበርኩ። ወላ ሓንቲ ኣይገበርኩን ኣነ። እንታይ እየ? ንብድሆታትካ ናብ ጸጋታትካ ምቕያር ኣማን ብኣማን ኣብ መድሃኔ ተራእዩ። ስንክልና እናሓየሎ እንክኸይድ፣ ዓቕሚ ምብልሓት መድሃኔ መሊሱ ይምንጉድ። ናይ ኣእምሮኡ ናይ ምቕባል ዓቕሚ ዝተዓዘቡ መዛንኡ፣ ኣብቲ ዝድለ ምዕራፍ ንኽበጽሕ ዕቱብ ክኸውን ከም ዘለዎ ለበዋ ካብ ምሃብ ኣይዓረፉን። ዘይከሓድ ከኣ ተበግሶ ኣብነታውያን ንዓለም ሚዛን ክትሕዝ መቐረታ ከይጎድል ተርኦም ቀሊል ኣይኮነን። ንኽብርታት ሕብረተሰብ ኣብ ምእላይ ስንኩላን ዝሕበነሉ መድሃኔ ግና ይብል እታ ለበዋኡ ንኸይትርሳዕ ብምባል። ኣብ ትሕተ ቅርጺ ኣብያተ ትምህርትና ወሃብቲ ማሕበራዊ ኣገልግሎት ዘሎ ሃጓፍ ክሓልፎ ኣይደለየን። ዝረኸበን ዝቐበጸን ሓደ፣ መድሃኔ ጉዳይ ጥዕንኡ ንኽፈልጥ ኣብ ዝተፈላለየ ግዜ ተራእዩ እዩ። ሓካይም ናይ ውሽጢ ሃገርን ወጻእን፣ ማለት ካብ ስዊዘርላንድ፣ ጀርመን፣ ቻይና ዝመጹ ሓካይም ተራእዩ እዩ። እቲ መልሲ ውጽኢት መርመራ ግን ክሳብ ሎሚ ኣይነጸረልናን እዩ ዝብል። ኣብዚ ኸኣ እቲ ጎሊሑ ዝረአ ጸገም ኣብ ሲቲ ስካን ቼክ ክገብር ብምኽንያት ምንፍጥፋጥ ኣካላቱ ኣጸጋሚ ብምዃኑ እዩ መልሲ ረኺቡ ንነብሱ ንኸየእምን ከኣ ዓጊትዎ። ሲቲ ስካን ግበር ኢሎምኒ። ሲቲ ስካን ክገብር ከለኹ ሲቲ ስካን ክገብር ኣይክእልን። ኣብቶም ኣጋይሽ ምስ ኣተኹስ ኮይነ ካብ ወፃኒ ይከኣለት። ሽዑ ዝተሰምዓኒ ስምዒት ኣነ ብሕርቃን ኣብ ስደት ከይነሾ ብሕርቀት ዝኾነ ፈጣሪ ምስጢር እዚኣ። ዶክተር ዓውዱ ይበሃል ነይሩ። ናይ ሲቲ ስካን ሓፊሾ ሪእኒ ሓሪቑ ሪእኒ ገለ ኣነ ገለ መሲሉ ገይሩ ሰይድኒ ማለት እዩ። ግን ሲ ከቢድ እዩ። ሕጂ ክትሓዊ ዲኻ? ክትሓዊ ዲኻ? እንታይ ኢኻ ክትከውን ገለ ከየጣሕካ ከለኻስ ንኽትርአ ዋላ ከቢድ እዩ። እወ፣ ኣነ እኳ በቲ ዝረኣይዎ ኣጋጣሚ እቶም ሓካይምሲ ብዙሕ እቲ መግለጺኦም ከምዚ እዩ ሕማሙ ኢሎም ስለ ዘይተገለጸሎም ወይ ስለ ዘይገለጹለይ ብዙሕ ዘይተሓከመ ኢለ ክብገሶ ዝደሊ ገለ ኣብነት የለን። ገራይ ቸክ ግበር ድሊ ኣብ ትሕቲ ፈጣሪ ግን እንደ ኣነሲ ኣብ እንተ ምዘራ ኮይኑ ተዛና ሓጂ ኣብ እንተ ኢልካስ ኩሉ ግዜ ይዛረብ ኢኻ። ኣብ እንተ ስታይ ኮይኑ ኩሉ ነገር ኣብ እንተ ኮይኑ ኢፍ ኮይኑ። ኢፍ ኮይኑ። እንታይ በለት እዩ ዝበሃል ሓንቲ ሰበይቲ? ሓንቲ ሰበይቲ እንታይ ትብል ኣሎ? በርበረ ሌብና ኮይኑ እምበር ጠያቶ ዘለዎ። ከምኡ ኮይኑ። በርበረ ሌብና ኮይኑ እምበር ጠያቶ ዘለዎና ጠያቶ በርበረ ጌርና በላዕ። ኣብ 10ይ ክፍሊ ናብ ቤት ትምህርቲ ንግድን ምሕደራን ደንደን ንኽኣቱ ድርኺት ዝፈጠረሉ፣ እቲ ንወላዲቱ ንኽሕግዝ ዘካይዶ ዝነበረ ናይ ሸቐጥ ንጥፈታት እዩ። ነዚ ጉዕዞ ኸኣ መድሃኔ ብብቕዓት ዛዚምዎ። መድሃኔ ላይኔ 3.76። ሕራይ ናይ መድሃኔ ኣብዛ ታሕቲ ኣላ። መድሃኔ ላይኔ። Great, great distinction. ወረቐት። ሕራይ የቐንየልና ክቡር ጀነራል። ኣብ ላዕሊ ክድይቡ ዘይከኣሉ ኣለዉ ናብዚኣ። ተምሃራይ መድሃኔን ተምሃራይ በረኸትን ኣብዚ ናይ ዲፓርትመንት ኦፍ ማኔጅመንት እዮም። ስለዚ ላዕሊ ክድይቡ ይከኣሉ ናብዚኣ ይወሃቡ ኣለዉ። ስለዚ ኣብዚ ዘለኹም ጣቕዒት ኢላ ኣሰሚዕና። ብፍላይ ብትምህርቶም ንፉዓት እዮም። ጠባዮም ትምህርቶም ኣዝዮም ንፉዓት እዮም። ቤት ትምህርቲ ደንደን ጣቕዒት እውን ነዞም ተመረቕቲ። ቃልሲ ኣብ ህይወት እሞ መዓስ እዚ ጥራይ ትብሎ ኮይኑ፣ ኣእጋር መድሃኔ ንሕልሙ ርእየን ግዲ ኮይነን መሊሰን ደኣ ሰነፋ። ንፉዕ ነጋዳይ ናይ ምዃን ባህጊ መድሃኔ ከኣ ተፈተነ። መድሃኔ እሞ መዓስ ርእሱ ድኒኑ ደው ይብል? መሊሱ ደኣ ሞራሉ ወሰኸ። ኣብ ኣይቲ ንምድላው ዲክሸነሪ ኸኣ ተጸምደ። መጽሓፍ ናይ ምንባብ ዓቕሙ ኸኣ መሊሱ ኣሐየሎ። ሸው እግረይ ይኸይድ ነይረ። ደሓን ከነፈስኩ። ሸው ቢዝነስ ጽቡቕ ርድኢት ሒዘ። ሽቅጥ ነይረ ቁሩብ። ሸው ኮመርሻል ክመርጽ ወሲነ ማለት እዩ። ቢዝነስ ርድኢት ሓፈስኩ። እቲ ናይ ሸቐጥሲ ናብ ኮመርስ ምትኣቱ ጌርካ? እወ፣ ምስ ስንክልና ኩሉ ተኣዮ ንግዲ እየ ክሳይ ኣትየ ማለት እዩ። ሽዑ እዚ ናብዚ ናብራ ይቐጽልካ፣ ደሓን ይምጻእ ኸኣ፣ ክልቲኤን እግረይ ከኣ ኣይነትስእ ኢና፣ ኣይንኸይድን ኢና ኢለና ማለት እዩ። ናይ ታሽዓይ ክፍሊ ምስ ወደአ፣ ድንድን ምስ ሓለፈ እዩ ማለት እዩ። ኣዝያ ሽዑ ሒዛቶ። ኣዝያ ሽዑ ምስ ሓዘቶ እዩ ዊልቸር ጀሚሩ። ኣብ ደንደን ምስ ሓለፈ ዊልቸር ጀሚሩ። ብኣኣ ደፊእና እንዳብጻሕናዮ ኸኣ ትምህርቲ ቀጺሉ ወዲኡ ማለት እዩ። እቲ ቋንቋ እንታይ እዩ? ሓፈሻ ግእዝ እንድዩ። ግእዝ እንተይካ ግን ኩሉ ቋንቋ ትንክፎ። ምክንያቱ ግእዝ እንታይ እዩ? መሰረት ኩሉ ቋንቋ እዩ። ሕጂ እንታይ ተራእዩኒ? ኣብቲ ቋንቋ ግእዝ ምስ ኣተኹ ዝኾነ ቋንቋ፣ ቋንቋ ግእዝ ዝረኣኻ ኮይኑ ጸኒሕኒ። ኩሉ ቋንቋ። ዝኾነ ቋንቋ ተፈተሽኮስ ምስ ግእዝ ዝራኸብ። ትግርኛ ምስ ግእዝ ዝራኸብ። ትግረ ምስ ግእዝ ዝራኸብ። ኣምሓርኛ ምስ ግእዝ ዝራኸብ። እንግሊዝ እውን ራኸብ። ነዚ ምስ ጀመርኩ ቃላት ክኣሪ ጀሚረ። ቃላት ክኣሪ ጀሚረ። ካብ 4000 ዝኾኑ ቃላት ሕጂ ኣኪበ ኣለኹ። 4000 ማለት እዩ። እንግሊሽ፣ ትግርኛ፣ ኣምሓርኛ እየ። እንግሊሽ፣ ትግርኛ፣ ኣምሓርኛ። እንግሊሽ፣ ትግርኛ፣ ኣምሓርኛ፣ ግእዝ። 4000 ማለት ገይረ ተርጊዐ ተራቢዐ ቋንቋ። እቲ ኸዓ ኣጥቂቕካ ከመይ ኢልካ ዝበዝሕ ኮይኑ ይጸንሓካ። ምስ ምንዋሕ ግዜ እንተዘይኮይኑ ስተ ኮይኑ ይጸንሓካ። ኣክሰንት ሒዙ ይጸንሓካ። እቲ ላህጅኡሲ ሓደ ኮይኑ ይጸንሓካ። እግዚኣብሔር ተፈቂድዎ ሓንቲ መዓልቲ ዲክሽነሪ ገይረ ከውፅኦ እየ ዝደሊ። መዳ፣ ካብ ንእስነትና ኢና ንፋለጥ፣ ካብ ብቆልዑት እናኸደና ማለት እዩ። መዳ ኣነ ብእግሩ እንከሎ እየ ዝፈልጦ፣ ከምዚ ሕጂ ንሪኦ ዘለና ዘይኮነስ፣ ብሓንሳብ ክንጻወት፣ ብሓንሳብ ብዙሕ ነገራት ናይ ትምህርቲ ዲስካስ ክንገብር ገለ እየ ዝፈልጦ። መዳ ኣነ ከምዚ ኢለ ክሪኦ ኣብዚ ሕጂ ሰዓት እንድዒ ቁሩብ ክስታይ ይኸውን እየ። ግን ምስ መዳስ ከምዚ ንውሕ ዝበለ ፍልጠት ኣለና ማለት እዩ፣ እቲ ናትና ርክብ ማለት እዩ፣ ስቲል ክሳብ ሕጂ ማለት እዩ። ምስ መዳ ካብ ቀደም ብቁልዕነት ኣትሒዙ ማለት እዩ፣ ከም ደቂ ገዛውቲ ነርና። ብጥቡቕ ግን ካብ ከባቢ 2008 ኣቢሉ ይኸውን ማለት እዩ። ካብኡ ብደረጃ ዓርክነት ከም ሓወይ፣ ከም መማህርቲ፣ ከም መማኽርቲ፣ ከም ኩሉ ነገር ከዓ ንፋለጥ ማለት እዩ። ምስ መድሃኔ ስድራ ቤታዊ ቤተሰብ ናይቲ ዘለና ማለት፣ ወዲ እሞ እዩ ዝበጽሓኒ። ካብ ብንእስነትና ብሓደ ኢና ማለት ናይ ፋሚሊ ጉዳያት ገለመለ ካብ ብቆልዕትናስ ብሓደ ኢና። ካብ ብቆልዓ እየ ዝፈልጦ፣ ካብ ብቆልዓ እየ ዝፈልጠኒ ማለት እዩ። ምስ ተምሃራይ ኮይኑ ኣብዚ ቤት ትምህርቲ ንግዲ ደንደን ኣብ 2015 16 ዓመተ ትምህርቲ ንመድሃኔ ከም ተምሃራይ ፈሊጥናዮ። ሽዑ ኣብ ዝመጸሉ ኣብ ዓውደ ሞያ ምሕደራ ንዋት እዩ ኣትዩ። እቲ ዝገብሮ ዝነበረ ምንቅስቓስ ከም ሓደ ስንኩል ዘይኮነስ ከም ሓደ ጥዑይ ኣክት ይገብር ብምንባሩ ኣቓልቦ ኩሉ ኦፊስ ስሒቡ ምሳና እውን ጽቡቕ ዝኾነ ዝምድና ፈጢሩ ነቲ ቤት ትምህርቲ ይኹን ነቲ ክላስ ይኹን ከበርክት ኣብ ጀመረሉ ሽዑ እዩ ነይሩ ሌላና። ምስ መዳ ኣብ 2015 ኣብ ኮመርሻል ስኩል ኢና ንፋለጥ። ኣብ ሓደ ዲፓርትመንት ኣብ ሓደ ክላስ መማህርቲ ነርና። ሽዑ እየ ዝፈልጦ መዳ። ምስ መዳ ካብ ኮመርሻል ስኩል ደቂ ክላስ ነርና፣ ደቂ ሰፈር ነርና፣ 2015 ማለት እዩ። ክሳብ ሎሚ ብሓደ ኣለና። ምስ መድሃኔ ኣብ 2013 ኢና ንፋለጥ። ኣብ ኢብራሂም ሱልጣን ኣብ ግሬድ 9 ማለት፣ ኣብ ግሬድ 9 ጀሚሩ ብድሕሪኡ ኣቋሪጹ ብሰንኪ ናይ ጥዕና ጸገም። ኣብ 2010 ከኣ፣ I mean 2014 ከኣ ኣብ ግሬድ 10 ከም መምህሩ ኮይነ፣ ናይ ማትስ መምህሩ ኮይነ ይምህሮ ነይረ። በዚ ምናልባት ብናይ መድሃኔ ህይወት ክንዛረብ ወይ ድማ ክንገልጾ ንኽእል ኢና። ክገብር እየ ዝብል ሰብሲ ኣበይ ከም ዝበጽሕ። መድሃኔ ካብ መጀመርቱ ክትሪኦ ከለኻ ካብ ኔው ዓዲ ጓዕዳድ ሓሊፍካ ዘሎ ዓዲ ካብ ሰልዓ ዳዕሮ ብዊልቸር ገይሩ መጺኡ ክመሃር ከሎ፣ ኣብ ክላስ ኣትዩ እሞ ኸዓ ሞያን ኣካዳምን ዝምህር ቤት ትምህርቲ ንኽልቲኡ ኣጣሚሩ ክኸይድ፣ እሱ ጥራይ እውን ዘይኮነ ኣብቲ ክላስ ጸላዊ ተምሃራይ ኮይኑ መምሃራን ክምስጥ፣ ምምሕዳር ቤት ትምህርቲ ክምስጥ ክንሪኦ ከለና፣ ለካ ሰብ ናይ ኣእምሮ ስንክልና ጥራይ እዩ ካብ ኩሉ ከትርፎ ዝኽእል እምበር፣ መድሃኔ ሓደ ኣብነታዊ ተምሃራይ ናይዚ ጉዳይ እዚ ክንብሎ ንኽእል ኢና። ቀዳማይ ኮይኑ ዝተዓወተ መድሃኔ ላይነ ተኬ 3.76 ብምምጻእ ቀዳማይ ኮይኑ ካብ ዲፓርትመንት ኦፍ ማኔጅመንት ተዓዊቱ ኣሎ። ኦልራይት፣ ካብ ላይብረሪ ኤንድ ኢንፎርሜሽን ሳይንስ ሕራይ እምበኣር ሞራል ንሃቦ። ተምሃራይ መድሃኔ ላይነ ጥራይ ትምህርቱ ዘይኮነ ብጠባዩ እውን ምስጉን ካብቲ ቤት ትምህርቲ እዩ። ስለዚ ንመድሃኔ ላይነ ሞራል ንሃቦ። ዘይረብሐ ነገር የለን። ሕጂ ንኹሉ ዝገብሮ ዝነበርኩ ዕላማ እዩ። ካብ ኩሉ ስታ ክገብር ኣለኒ። ንእሽተይ ክኸስብ ኣለኒ ኢለ ግዜ ይመሓድሮ ነይረ። ውፅኢት ከዓ ረኺበ። ሓደ መድሃኔ ካብቶም ኣዝዮም ኣዝዮም ዘድንቖም ተምሃሮ ናይቲ ግዜ እቲ ዝነበሩ ተምሃሮ እዩ። ኢቭን ሕጂ ክሪኦ ከለኹ ምስቲ ሕጂ ዘለዎ ኩነታት ጥዕና ናይ መድሃኔ ኣነ ክላለዮ ከለኹ ብትኽ ኢሉ ክኸይድ ከሎ፣ ምርኩስ ሒዙ ክኸይድ ከሎ እየ ዝፈልጦ። ኢቭን ሕጂ ኣብ ግሬድ 10 ምርኩስ ሒዙ ጽቡቕ ደሓን እዩ ነይሩ፣ ማለት ናይ ጥዕና ጸገም ነይርዎ እንድዩ፣ ግን ጽቡቕ ክሳብ ይገብር ነይሩ እዩ። ኣብ ግዜ ትምህርቲ ሕጂ ግን ኣብ ምጽሓፍ ገለ ሕጂ ናይ ምጽሓፍ ጸገማት ገለ ገለ ይህልዎ ክኸውን እዩ ገለ ኢለ ሓስብ ነይረ። ግን መድሃኔ ኩሉ ነገራት ወላ ምስ ናይ ጥዕና ጸገም እንከሎ ዘይጽግሞ ሰብ፣ ተስፋ ዘለዎ ሰብ እሞ ምስ ሙሉእ ዓቕሙ ዝኸይድ ዝነበረ ተምሃራይ እዩ። ካብቶም ኣብቲ ግዜ እቲ ዝነበሩ ተምሃሮይ ካብቶም ዝነፍዑ ነይሩ። ኢቭን ኣነ ከም መምህር ስክፍታ ነይርኒ እቲ ዝነበሮ ጥዕና። ግን ንዑ በዲሁ፣ ኣነስ ክልወጥ እየ፣ ተማሂረ ካልእ ነገር ክኸውን እየ ኢሉ ዝሓስብ ዝነበረ፣ በዓል ምሉእ ተስፋ ዝነበረ ተማሃራይ እዩ። ድላይካ ኣይትገብርን ኢኻ። ካብዚኣ ተሲኤ ንሰምራ ክኸይድ ተኾይነ፣ ካብዚ ዓቐይ ኣሒዝካ ኩሉ ብሰብ እዩ ዝከናወን። ኩሉ ሰብ ብእግሩ እዩ ዝኸይድ። ኣነ ግን ሰብ ተደጊፈ እየ ኣብ ተኾንኩ ክወፅእ። ሰብ እንተዘየልዩ እዛ ገዛ ኮፍ ኢለ ኣለኹ። ከምዚ መድሃኔ ክዝክር ከለኹ ኩሉ ግዜ ተስፋ ዝበሃል ነገር እዩ ዝመጸኒ። ከምዚ ምሽ ኣሎ፣ ኣብ ዓለምሲ እንተደሊኻ ወይ ተበግሶ እንተለካ ዝከኣል ነገር ከም ዘይከኣል ነገር ከም ዘየለስ መድሃኔ እዩ ደርእየኒ። ላይክ፣ ወላ ድኾነ ነገር ትሓስብ ምሽ ወይ ድኾነ ነገር የጋጥመካ፣ መድሃኔ ከማን ከምዚ ዝገበረስ ከምዚ ከኣ ክኸውን ይኽእል እዩ ማለት እዩ፣ ገለ ዝብል ኣብ ዝኾነ ነገር ማለት እዩ። ኣብ ትምህርቲ፣ ኣብ ስራሕ፣ ኣብ ህይወት፣ ኣብ ማሕበራዊ ህይወት፣ ኣብ ኩሉ፣ ኣብ ዝኾነ ነገር ማለት እዩ። ከምዚ ናይ ተስፋ ኣብነት ኮይኑ እዩ ዝስምዓኒ። ከምዚ ኣለዉ ዝረኣየካ ነገር፣ ለትሰይ ኣብቲ መጀመርታ ቅድሚ ምልላይና ማለት እዩ፣ ክኣቱ ይሪኦ ነይረ። ሕጂ ኣካይድኡ፣ ምስቲ ዘለዎ ስንክልና ማለት እዩ፣ ካብቲ ካልእ ሰብ ፍልይ ዝበለ ዓይነት ኣካይዳ እዩ ዝውኒ ነይሩ። ከምዚ ሎሚ ኣብ ዊልቸር ከየበለ እንከሎ ተጻጊሙ ብእግሩ እዩ ዝመጽእ ነይሩ። ሽዑ እንታይ እዩ ክኸውን ስንክልንኡስ ገለ ከምኡ ሓስብ ነይረ። ከምኡ ኢታት ነገር ነይሩ። ደሓር ምስ ቀረብካዮ ግን ዝያዳ ካልእ ሰብ ጥዑም ሰብ ኮይኑ ጸንሓካ ማለት እዩ። ወላ ከምቲ ዕድመ ናትና ክንሪኦ እንከለናስ መዛኑ ክንስናስ ካብቲ ናትና ኣተሓሳስባስ ፍልይ ዝበለ ኣተሓሳስባ ነይርዎ። መክር፣ ምዕድ ገለ። ድሕሪኡ ዝያዳ ኣይረኣየካን እዩ ሽዑ እቲ ናይ ስንክልና ነገራቱ ገለ ማለት እዩ። መጀመርታ ኮመርሻል ደሓን እዩ ነይሩ። ብዙሕ ከምዚ ብዊልቸር ብምርኩስ ገለ ከማን ኣይከይድን እዩ ነይሩ። ደሓር ድብርትዓሉ እዋናት ነይርዎ። ኣብቲ ድብርትዖ ኸኣ እቲ ድከኣለና መቸም ንሕግዞ። ግን እሱ ካብ ዝኾነ ነገር ኣይትረፎን። ኩሉ ግዜ ኣብ ክላስ ይመጽእ ነይሩ፣ ብስነ ስርዓት እዩ ዝነጥፍ። ንጡፍ ተማሃራይ ነይሩ። ኤንድ ኢንፋክት ካብ ኩላትና ጸብለል ዝበለ ተማሃራይ ከማን መድሃኔ እዩ ነይሩ። ኣብ ትምህርቱ፣ መዳ ካብ ብንእሽኡ ከሎ እዩ ኣዝዩ ብሉጽ ተማሃራይ ነይሩ። ኣብ ትምህርቱ ካብ ብቆልዑ ከሎ ይግደስ ነይሩ፣ ማራ እዩ ተገዳስነት ነይሩ። ኣዝዩ ዝበለጸ ተማሃራይ ነይሩ። ወላ ኣብቲ ትምህርቲ፣ ቀዳማይ፣ በቃ ካብ ቀዳማይ ክሳብ ካልኣይ ሳልሳይ ተዘይኮይኑ ዝበዝሕ ከማን ቀዳማይ ዝወጽእ ነይሩ። ብልጫ ክወስድ ጥራይ ኣነ ዝዝከረኒ ነይሩ መዳ። ስቲል ከምኡ ኢሉ ዓብዩ ማለት እዩ። ብኽልተ እግሩ ደልዲሉ ከሎ እንዳኸደ ክሳብ ኣብ በረኻን ገለ ምሳና ይወፍር ነይሩ። ክሳብ ዕንጨት ተሰኪምና ንመጻሉ እዋን ኣሎ። ብኽልተ እግሩ ዝኸደሉ እዋን ጽቡቕ ገይረ እየ ዝዝክሮ። ኣብቲ ግዜ እቲ ልክዕ ተማሃራይ መባእታ ገለ ከሎ እዩ ብንእሽትኡ። ከምዚ ካብ ብንእሽትኡ ኣትሒዙ ዘማዕበሎ ወይ ድማ ዝነበሮ ባህሪ እዚ ክገብር እየ ምባልሲ፣ ሕጂ ሰብ ዋ እዚ ቆልዓ እዚ ኸኣ እንታይ ገደሶ ገለ በሃላይ እዩ ነይሩ። ንሱ ግን ነታ ዝኽእላ ነገር ካብ ምግባር ድሕር ኣይብልን እዩ ማለት እዩ። ኣነ ይርድኦ ኮይነ ድዩ ደሓን ንዓይ ኣየሰክፈንን። ቀንዲ ግን እቲ ሰብ ዝሪኦ ክሪኦ ከሎ የሰክፈካ። ሕጂ ከምዚ ተጨኒቑ ገለ እዩ ዝሪኦ እቲ ሰብ። ንዑ ወላ ሓንቲ ነገር ኣይስምዖን እዩ፣ ወላ ሓንቲ ነገር ከምዚ ሙሉእ ሰብ ኮይኑ እዩ ዝስምዖ። እቲ ሰብ ግን፣ እወ፣ እቲ ሰብ ዝሪኦ ግን ከምዚ ኣብ ክንድኡስ ንሱ ይጭነቕ። እሱ ከቢድዎ ዶ ኣሎ ገለ ይብል። ኣብኡ ክሪኦ ከለኹ ግን ኣነ ወላ ሓንቲ ከምዚ ናይ ኣካላት ጸገም ዘለዎ ከማን ኮይኑስ ኣይስምዖን እዩ። ኣብ ግሬድ 10 ምስ መሃርክዎ፣ ናብ ደንደን እዩ መጺኡ። ናብ ኮመርሻል ሕሸኒ ኢሉ ኣብኡ መሪጹ። ኣጌን ብድሕሪኡ እውን ቴሌፎን ናቱ ወሲደ እውን ደሃይ ይገብር ነይረ። ኣብ ግሬድ 10 ኣብቲ መወዳእታ ከባቢ ኣብዚ ደንደን ዝመጻሉ ግዜ ማለት እዩ፣ ግሬድ 11 ማለት ኣብዚ ናይ ኮመርሻል ማለት እዩ። ግሬድ 11 ከይተማሃሩ ኮመርሻል እዮም ዝቕጽሉ ነይሮም። ኣብኡ ግን ጥዕንኡ እንዳበርትዐ ከይዱ። ድውለሉ ነይረ፣ ይረኽቦ ነይረ። ድሕሪኡ ዊልቸር ከም ዝሓዘ ፈሊጠ፣ ከይደዮ እውን ነይረ። ብድሕሪኡ ከምኡ ኢሎም ከሎ ግን ተስፋ ደይቆርጽ ተምሃራይ እዩ። ብጣዕሚ ኣነ እውን በዚ ናይ ኩነታት ጥዕንኡ ብጣዕሚ እዩ ዝስምዓኒ ከም ሰብ። መድሃኔ ምስቲ ምሉእ ጥዕንኡ እንተዝኸውንስ ካልእ ነገር ምኾነ ነይረ ኢለ እየ ዝሓስብ። መድሃኔ እግሪ የብሉን። መድሃኔ ኢድ የብሉን። ሕጂ ኸዓ እግዚኣብሔር ምሕረት የውርደለይ። መልሓስካ ኮልቲፋ። መልሓስካ ኮልቲፋ ኣላ። ነዚ ኩሉ ድኽመታተይ ግን ይጸረለይ። ካብታ ዝወለደትኒ ኣለየ ሜቃ ኣሕዋተይ፣ ስድራ ቤተይ፣ ኩሉ ህዝቢ ሰብዓ፣ ኩሉ ህዝቢ ኤርትራ። ናይ ዊልቸር ገይሩ ተኸይዱሲ፣ ነታ ዊልቸር መን ይደፍኣ? ህዝቢ ኤርትራ እዩ ዝደፍኣ፣ በብሓደ። ናይ ሞቶ ገይሩ ተኸይዱ፣ ነታ ሞቶ መን እዩ ዝመልኣ? ህዝቢ ኤርትራ እዩ፣ በብሓደ። ኣነስ ከዓ ይሰርሕ እየ። ዝረኸቦ ገንዘብ ወይ ሰሪሐ ዝረኸቦ የለን። ካብ ስድራ ቤተይ ጀሚርካ እየ ዝእለ ዘለኹ። ህዝቢ እዚኣታ ምንታይ ክጎጾም? ኢደይ እግረይ ንሓሰይ ንዓይ። ማማ፣ ኣነን ኣሕዋተይን ከምዚ ኢልና ክንረአ፣ ኣብዚ በጺሕናዮ ዘለና ደረጃ ንኽንበጽሕ ዝኸፈለቶ ዋጋ ክዕቅኖ ኣይክእልን። ግና ኸኣ ዋጋ ህይወተይን ምንባረይን ክሪኦ እንከለኹ ኣይወዳደርን ይብል እሞ መድሃኔ፣ ሕብረተሰብና ጥዑም እዩ። ኣብዚ ግዜ እዚ ስእነት እዩ ንፍቕሪ ዘፍልቓ ክብል ከኣ የስተንትን። ጽብብ እንክብላ ማማ ንቤት ትምህርትን ስራሕን ከይቆረስና ንኸደሉ ግዜ ዘይርሳዕ እዩ። ትልቃሕ ግን ነይራ። ለዋህ ሕብረተሰብ ከም ዘለና ምስክርነት እዩ። እንጣጢዕ ከኣ ዕድመ ይሃባ ኣሳጊራትና እያ ክብል ውዕለት እንጣጢዕ ኣይርስዖን። ጸሎት ይገብር እየ፣ ከም ምሕረትካ ኸኣ ይብሎ። እቲ ደረት ዘይብሉ ባህጊ ብኣእጋረይ ደልዲለ ክረግጻ ነዛ መሬት እዩ። እዚ ኣብ ባህጊ ክርእዮ ይጽሊ፣ ብልቢ ኸኣ ይኣምን እየ ኢሉና መድሃኔ። ሓቂ ዘረባ ኩሉ ከብደይ። ኣይመሃዘር ማለት እዩ። ሕጂ ንምንኣድ ገለ ኣይኮነን። እወ። ከምዚ መድሃኔ ብፍላይ እቲ ዘለኒ ስንክልና ታሕተ መሳክተይ ክኸውን ኣይደልየንን እየ። ግን ብዘይ ምግናን ሓንቲ ስረስ ክልተ ሰለስተ ዓመት ኢኻ ትጓዓዝ። ብሓንቲ ስረስ ክልተ ሰለስተ ዓመት ኢኻ ትኸይድ። ግን ሃገር ሓቂ ዘረባ ኣይወጻእካን እያ ደገ። ዓቕማ እንዳሰርሐት ዝገበረት ገይራ ትኸድነካ፣ ተምህረካ። ኩሉ ግዜ ፍሽኽታ፣ ፍቕሪ፣ ስኒትን ሰላምን እምበር ዝኾነ ካልእ ርኢናላ ኣይንፈልጥን ኢና። ክገልጻ ኣይክእልን እየ። ሓቂ ዘረባ ትሓይሽ፣ ኩሉ ብሓፈሻ ብፍላይ ኣብ ህዝቢ ኤርትራ ኣደ ዓባይ እያ። ኣደ ክብርቲ እያ። ኣደ ኩሉ ነገር እያ። ኣደስ ንኻልእ ሓንቲ እያ፣ ንዓይ ግን ዓለም እያ ይብል ሓደ ደራፋይ። ሓቁ እዩ። ኣደስ ኩሉ ነገር ትጥርንፍ ናትካ እያ። ንማማ ኸኣ እንድዒ ብምንታይ እሞ ክገልጻ እየ? ዓቕለኛ እያ፣ ትዕግስተኛ እያ፣ ጸዋር እያ። ኣነ ብደገ ኮይነ ክሪኦ ከለኹ ወይ ኣብቲ ናታ ቦታ ኮይነ ክሪኦ ከለኹስ፣ ምሽ ነዚ ኩሉሲ ምተጻወርክዎ ዶ? ከምዚ ናታ ኮይነ፣ ኣነሲ ኣብቲ ናታ ቦታ ኮይነ ከምዚኢታት ተዘጋጥመኒ ነይሩስ ምተጻወርክዎ ዶ ኢለ ክሓስብ ከለኹስ፣ እንድዒ፣ ይኽእሎ ኢለስ ኣይሓስብን እየ። ስለዚ ማማስ ናይ ብሓቂ ኣደ እያ እየ ክብላ ዝኽእል እንድዒ። ብዝኾነ ኣብቲ ኣተዓባብያ ከም ሰብ ትሽገር እንዲኻ። ደሓን ግን ኣምላኽ ምስግን ከኣ ኣምላኽ ድግፈኒ እዩ ብሓቂ ማለትሲ ምስግን ኣምላኽ ስለ ዝብልሲ ሓቂ ኣምላኽ ይድግፈኒ ብሓይሊ ኣምላኽ እየ ዝብል። እዚኣ ስንጀራ ኣላትኒ ኣብ ገዛይ ኮይነ ዓቕመይ እንዳሰራሕኩ ደሓን ብዙሕ ስጋዕ ክንድኡ እቲ ጸቕጥታት ንዓይ ጸቕጢ ዝኾነኒ ናቱ ቃንዛ ክመጽእ ከሎ እቲ ኣሸጋሪ ናይ ምንቅስቓስ ኣካላት ከጋጥሞ ከሎ፣ እሱ እቲ ኣዝዩ ንዓይ ዝኸብደኒ እምበር፣ ብዛዕባ መነባብሮ፣ ያኒ ዓቕመይ ብዝፈቐዶ፣ መቸስ ዋላ ስንጀር ጥራይ ዘይኮነስ፣ ዋላ ስፈ ከማን ሰፍየ፣ ለይቲ ኢለ፣ ቀትሪ ኢለ፣ ኣብ ገዛይ ኮይነ ዋላ ስፈ ሰፍየ ከማን ግዜ ይሕልፍ ነይረ። ኣዝዩ ንፉዕ ተማሃራይ ነይሩ። ማሰ ካብቶም ዝበለጹ ተማሃሮ ናይ ቤት ትምህርቲ ሰላዓ ዳዕሮ። ብድሕሪኡ እኳ ኣነ ገዲፈዮ ስለ ዝኸድኩ፣ ግን ነቲ ትምህርቱ ይቕጽሎ ከም ዝነበረ፣ ክሳብ ማትሪክ ፈቲኑ እውን ናይ ዲግሪ ነጥቢ 3 ፖይንት ሒዙ ከም ዝመጸ ይፈልጥ ማለት እዩ። ኣብ ደንደን ከኣ ካብቶም ዝለዓሉ ተማሃሮ ከም ዝነበረ ይዝክር። ነብስኻ ምኽኣል፣ ጸኒዕካ ደው ምባል፣ ብባዕልኻ ዝብል መረዳእታ ናይ መድሃኔ ናይ ብሓቂ ይምረጽ እዩ፣ ልዕሊ ወርቂ። መድሃኔ ትምህርቱ ምስ ዛዘመ ኣብ ኩባንያ ህንጻ ባድመ እዩ ተመዲቡ፣ ኣብ ክፍሊ ፋይናንስ። ከም እንዕዘቦ ዘለና፣ ንመድሃኔ ክትርእዮን ድንጋጸ ኣብ ሓሳብካ ክጽንበረካን ኣይፍለጠካን እዩ። እንተኾነ ግን፣ ደጋዊ ኣካሉ ደኣ እምበር ኣእምሮ መድሃኔ ዝጎደሎ የብሉን። ንዝተማህሮ ኣብ ባይታ ከተግብሮ ድማ ባህጊ ኣለዎ። ሓያል እዩ ብጣዕሚ። መድሃኔ ከምዚ ዋሚታት ክድርኾ ገለ ዝደሊ ሰብ ኣይኮነን። ብሓቂ እስከድንቖ ኢለ ኣይኮንኩ። ናይ ብሓቂ ግን ሓያል እዩ። ከምዚ ሕሙም ስንኩል ገለ ክመስል ኣይደልን እዩ ፈጺሙ። ብፍላይ ኣነ ከማን ይደክም እምበር፣ ኣብ ድሌቱ ክበጽሕ ሓግዝኒ እንዳበለ፣ ካብ ንግሆ ስጋዕ ምሸት በቃ ክጎይ ይደሊ እዩ ንሱ። ብዝኾነ ኣዝዩ ሞራሉስ ላዕሊ እዩ። ካብ መሰቱ ኣነ ስንኩል እየ፣ ሕሙም እየ ገለ ኢሉ ጸቕጢ ዝስምዖ ሰብሲ ኣይኮነን ኢለ እየ ዝገልጾ። መድሃኔ ስንኩል እንድዩ፣ ግን ከኣ ስንኩል ኣይኮነን። እዚ ማለተይ ኣብ ገዛ ከምቲ ልክዕ ሓደ ሰብ ክገብሮ ዘለዎ ንውሉዱ ይገብር እዩ። ዝኾነ ነገርሲ ኣይጎደሎን። ሓደ ሰብ ስንክልንኡ ዝያዳ ኣብ ሓንጎሉ ወይ ኣብ ኣተሓሳስብኡ ክኸውን ከሎ እዩ እቲ ዝኸፍአ። መድሃኔ ግን ኣብ ከምኡ ዝኾነ ክስታይ ስለ ዘይብሉ፣ ሓደ እቲ ብኣተሓሳስብኡ እዝን እትን ግበር ኢሉ ክመርሓካ ከሎ፣ ዝያዳ ዝኾነ ሰብ ይመርሓካ እዩ ማለት እዩ። ካልእ ወላ ኣብቲ ናይ ኣካላዊ እውን፣ ወላ ብምሉእ ብምሉእ ዓቕሚ ኣይሃልወካ፣ ወላ ብምሉእ ብምሉእ ዓቕሚ ኣይሃልዎ፣ ዝኾነ ነገር ግን ኣይጎድሎን እዩ። ከይተረፈ ኣብዚ ሕጂ ብዕንጨይቲ ኢኻ ትናበር። ዕንጨይቲ ከይተረፈስ ሰለይ እንዳበለ ከይዱስ ካብ ሰቡስ ኣይተርፍን ነይሩ ማለት እየ። ሰለይ እንዳበለ ከይዱ እንተስ ንኣሽቱ ኣሕዋቱ ምሳና ሃናውን እንዳተማልአ ድዩ ዕንጨይቲ፣ ኩቦ፣ ገለመለ ተሪፍናስ ብዙሕ ኣይፈልጥን እዩ ማለት እዩ። ኩሉ ነገርሲ የማልእ እዩ። ኮፍ ኢሉ ከረድኣካ ዋላ ኣይጸልእን እዩ። ግዜ እንድሕር ረኺቡስ ዋላ ሙሉእ መዓልቲ ምሳኻ ኮፍ ኢሉ ክውዕልሲ ኣይጸልእን እዩ። ኣጽንዕ ኢሉ ጥራይ ዘይኮነ ዝዛረበካስ ንዓ ከረድኣካ ኢሉስ ኮፍ ኢሉ ይዘራረበካ፣ ይሕግዘካ። እዋ፣ ናይ መድሃኔ ደረት ትምህርቲ ናይ ሸውሃት ኣነ ከምዚ ኢለ ክገልጾ ኣይክእልን እየ። ዝውድኦ እውን ኣይመስለንን፣ ዋላ ንዕኡ ይርድኦ እዩ፣ በቲ ዘለዎ ድሌት ናይ ደረት ማለት እዩ። ዳርጋ እቲ ዝበለጸ ሞዴል ናቱስ እዚ ስቴቨን ሃውኪንግ፣ እቲ ዝዓበየ ሳይንቲስት ናይ ዓለምና ምሽ ኣሎ። ንዕኡስ ኩሉ ግዜ ከም ኤግዛምፕል እንዳምጸ እዩ ዝዛረብ፣ ከምዚ ዘ ኢምፖሲብል ዝብል ድሪም ኣለዎ ማለት እዩ። ነቲ ዘይከኣል ነገርሲ ከም ዝከኣል እዩ ዝኣምን። እንድዒ ዝያዳ ንሱ ኸኣ ማዕረ ክንደይ ክገልጸልና ንጽበዮ እምበር፣ እንድዒ ደረት ኣለዎ። ከምዚ ኣብ ደረጃ ሃገር ጥራይ ዘይኮነስ ብደረጃ ዓለም ንኽፍለጥ እውን ከምዚ ባህጊ ኣለዎ፣ ብደረጃ፣ ብዓውዲ ትምህርቲ ማለት እዩ። ካብ ኮመርሻል ተመሪቕና ምስ ወጻና ግን ዝበርትዖ እዋናት ነይሩ። ቴሌፎን ደዊሉ ከምኡ የዕልለኒ፣ ንራኸብ። ወላ ኣብ ነብሱ እውን ዝርድኣኒ ለውጢ ነይሩ። ይብርትዖ ነይሩ እዩ፣ ሓቂ ዘረባ። ክብደት ስንክልንኡ ፍልይ ይብል እዩ። ምስቲ ኣነ ሕጂ ኣብቲ ዝፈለጥኩሉ እዋን፣ መድሃኔ ብእግሩ እንዳመጽአ እየ ዝዝክሮ። እዚኣ ናይ ሕቑኡ ከምዚ ጉቡጥ ኢላ፣ ሓንቲ እግሩ ተሳሒባ፣ እታ ሓንቲ እግሩ እውን ተወጢራ ገለ፣ ከምዚ ኣመጻጽኡ ዋላስ ንዓኻ ገለ ነገር ይፈጥረልካ እዩ። ምሽ ካብቲ ቆራጽ ኢዱ እግሩ ገለ ካልእ ዓይነት ስንክልናታት ትርኢኻ፣ ዓይነ ስውራን ኣለዉና ገለ። ናይ መዳ ግን ከምኡ ዓይነት ስንክልና ርእየ ኣይፈልጥን እየ። ደሓር እቲ ምዕባለ ናይ ስንክልንኡ እንዳወሰኸ ኣብ ዝኸደሉ እዋን ክሳብ ናብ ዊልቸር ገጹ እዩ ማዕቢሉ ነይሩ። ብዊልቸር ክኣቱ ክወጽእ፣ ሕጂ ስክፍታታት ነይርና እዩ ብዘይ ቀልዓለም። ኣዝዩ ከቢድ እዩ። ርኢ ክተብሎ እንከለኻስ ከመይ ይኽእሎ፣ ከመይ ይኸይድ ኢኻ ትብል ክሳብ ትፈልጦ። ምስ ፈለጥካዮ ግን፣ ምሽ ናይ ህይወት ኣካይድኡ፣ ኣነባብርኡ፣ ገለገለ ምስ ረኣኻዮ ግን፣ ንመድሃኔ ከም ታራ ስንኩል ኢልካ ክትሓልፎ ተኽእል ርእስስ የብሉን ማለት እየ። ኩሉ ሓይሉስ ኣብ ርእሱ እዩ። ዝያዳ ኩሉ ሰብ ይዓይ፣ ዝያዳ ኩሉ ሰብ ይሰርሕ፣ ዝያዳ ኩሉ ሰብ ኩሉ ደይክእሎ ነገር ኣይክእላን እየ ኣይብልን እዩ። ተጻጊሙስ ንብሙሉኣ እሱ ዝደልያ ነገር፣ ነታ ናቱ ዕላማ፣ ነታ እሱ ዝሓሰባ ነገር ክበጽሓ እዩ ዝደሊ። መዳ ኣነ ሓውዩ ከማና ብእግሩ ኸይዱ ክርእዮ እየ ዝደሊ። ከም መንእሰይ መጠን ከማን ስቕ ዝብል ኣይኮነን። ደጋዊ ስንክልና እዩ ዘለዎ እምበር፣ ናይ ኣካላዊ ስንክልና እዩ ዘለዎ እምበር፣ መዳ ናይ ኣእምሮ ስንክልና ኣይኮነን ዘለዎ። እቲ ኸማና ማዕረ ሰብ ዝኾነ ኸማንሲ ማዕረ መዳስ ክሰርሕ ኣይክእልን እዩ። ከም ናይ መዳ ኣተሓሳስባ ዘለዎ ሰብ ከማን ኣይኮነን። ኣዝዩ ዝበለጸ ሰብ እዩ። መዳ ሓውዩ ኣብ ዝለዓለ ደረጃ ተሓኪሙ እንድሕር በጺሑስ፣ እንድዒ ልዕሊ እቲ ጥዑይ እየ ክጽበዮ። ምኽንያቱ ብኹሉ ነገራቱስ ብሉጽ እዩ። ቢዝነስ ፍትን እዩ። ጽሕፈት ፍትን እዩ። ሕጂ ኸማን ዲክሽነሪ ኣላ ዝጀመራ። ኣብኡ እውን ዝኾነ ገንዘባዊ ሓገዛት ድዩ፣ ሞራላዊ ሓገዛት ከም ዘድልዮ እውን፣ ጽቡቕ ነይሩ እንድሕር ተረኺቡ ማለት እዩ። ኣዝዩ ብሉጽ ህዝቢ እዩ ኸዓ ዘለና። ማለት ተሓጋጋዚ ህዝቢ እዩ ዘለና። ንኹሉ ነገር ዝሕግዝ፣ መዳ ኸዓ ተሓጊዙ ኣብ ከምዚ ደረጃ፣ ኣብ ዝለዓለ ደረጃ በጺሑ ክሪኦ ናይ ኩሉ ግዜ ምንዮተይ እዩ። ኣብ ኮመርሻል ስኩል ተምሃሮ ኣብ ዝነበርናሉ እዋንሲ ክልተ ሽፍት ኢና ንመሃር ነርና፣ ናይ ንግሆን ናይ ምሸትን። እዞም ኣብዚ ከባቢ ኣስመራ ዝነበርና ንግሆ ንኸይድ እሞ፣ ተመሲሕካ ገዛኻ ትመጽእ። መዳ ከምኡ ይነበረ። ከቢድ እዩ፣ ምስ ኣብኡ ክትሪኦ ከለኻ ስልጣን እዩ ቋጺሩ እዩ ዝመጽእ ነይሩ። ሰብ ኣብቲ ናይ ዕረፍቲ ግዜ፣ ኣብታ ናይ ቀትሪ ግዜ ንገዛ ክኸይድ እንከሎ፣ ንሱ ኣብኣ እታ ስልጣን እዩ ቋጺሩ፣ ኣብኣ ተመሲሑ ከጽንዕ እዩ ዝውዕል ነይሩ። ኣብኡ ነቶም መምሃራን ክሳብ የዕሩኽቲ እዮም ነይሮም፣ ካብ መምሃራኑ ክትብሎም ገለ፣ ከምኡ ዓይነት ነገራት ጽባቐ ነይርዎ ንመዳ፣ ጠቒምዎ እዩ ከዓ። ምሽ ከምዚ ኢሉ ኣሎ፣ ምስ ስንክልንኡ፣ ምስቲ ራሕቂ ካብ ሰላዕላዕ እዩ ዝመጽእ ነይሩ ሽዑ፣ ምስቲ ራሕቂ፣ ካብ ዝመጻሉ ዝነበረ ቦታ፣ ምስቲ ስንክልንኡ እንዳዛየደ ዝኸደሉ ዝነበረ እዋን፣ እቲ ናቱ ሕማም እንዳበርትዖ ኣብ ዝኸደሉ ዝነበረ እዋንሲ፣ ኣብ ትምህርቲ ከዓ ምስቶም ብሉጻት ወዲ እዩ። ከም ኖርማል ተምሃራይ ኣይኮነን ወዲእዎ። ሓደ ተመሲሑ፣ ኣብዚ ኮይኑ ተመሲሑ፣ ካብቶም ንደገ ዘይወጽእ እዩ። ትኽ ኢሉ ላይብረሪ ዝኣቱ ወይ ድማ ኣብዚ ኣብ ኣግራብ፣ ኣብ ትሕቲ ኣግራብ ኮይኑ ዘጽንዕ ተምሃሮ ጠርኒፉ ወዲቡ ንተሓጋገዝ ዝብል ተምሃራይ ከም ዝነበረ፣ ልዕሊ እቶም ጥዑያት ኢና በሃልቲ፣ ክዋሳእ ከሎ ርኢና ኢና። ኣብ ርእሲኡ ናይ ሽዱሽተ ዞባታት ተምሃሮ ሓቁፍ ብምንባሩ እቲ ቤት ትምህርቲ፣ ምስ ኩሎም፣ ከም ኩሎም ኮይኑ ክኸይድ ርኢና ኢና። ከም ወኪል ተምሃራይ ኮይኑ ኣብታ ክላስ ተመሪጹ፣ ከገልግል ከሎ ርኢና ኢና። ኣብ ናይ ሞያ ክምረቕ ከሎ እውን ካብቶም ብግሬድ ዲስቲንክሽን ብዝለዓለ ነጥቢ ተመረቑ፣ ካብቶም 14 ተምሃሮ፣ ሓደ ኣብ 2017 ሓደ ካብኣቶም እዩ ነይሩ። እዚ ጥራይ እውን ኣይኮነን፣ ኣብ ማትሪክ ከኣኒ፣ ካብቶም ብዲግሪ ዝበለጸ ነጥቢ፣ ሓሊፎም ወይ ከዓ ዕዉት ነጥቢ ሒዙ ዝወጸ ተምሃራይ። ስለዚ ስሙን ስም ቤት ትምህርቱን ኣስሚዑ እዩ። በዚ ምኽንያት ከኣኒ መድሃኔስ ሓደ ኣብነታዊ እዩ። ክገብር እየ ንዝብል ሰብሲ ክገብር ከም ዝኽእል፣ ክበጽሖ እየ እንተ ኢልካስ ክትበጽሖ ከም ትኽእል ኣርእዩና እዩ። ሕጂ ብፍላይ ኣብ መወዳእታ ኣይ ቲም ኮሚተ ነይረ። ኣይ ዝቆጻጸሮ ነይረ፣ ይገንዘብ ነይሩ ብዙሕ እቲ ቡለቲን። ከዲድ እዩ፣ ሓቂ እያ። ስነ ነብሰይ ንምርኣይ ኣይኮንኩ። ከዲድ እዩ ግን። ክሳብ 200,000 ዝበጽሕ ገንዘብ እዩ። እዚ መሓሪካ እሞ ምስ ትምህርቲ፣ ምስ ኩሉ ንጥፈታት ነገር ኣሎ። እቲ ትምህርቲ ከዓ፣ ኣሚነ ክኸውን ዝኽእል ሓላፍነት ሂብኒ ማለት እዩ። ነዛ ሓላፍነት ኣሰኪምኒ ዝስራሕ እዩ ኢልኒ። መድሃኔ ብጣዕሚ እዩ ዝገርመኒ። ዋላ ኮፍ ኢሉ እንከሎ መጽሓፍቲ ከንብብ ብጣዕሚ እዩ ዝደሊ። መጽሓፍቲ እባ ኣምጻለይ ከምዚ ካብ ላይብረሪ ከምዚ ከምዚ ዝብለኒ ነይሩ። ምስቲ ምፍልላይ ናይ ቦታ ቁሩብ ርሕቀኒ ነይሩ እምበር ብሓቂ ኣነ እውን ብጣዕሚ እዩ ዝገርመኒ ኩሉ እቲ ናይ ትምህርቱ ድሌት እውን ገለን። ሕጂ ኸኣ ኣነ ካብ ነብሰይ ኣትሒዘ ማለት እዩ ንመዳ ዝከኣል ተኾይኑ እቲ ናይ ጥዕና ንደገ ከይዱ ክረአ ዝከኣለሉ መንገዲ እንተተረኺቡ ካባይ ኣትሒዝካ በብዓቕምና ክንሕግዞ ብጣዕሚ እየ ዝደሊ። እቶም ዓቕሚ ዘለና ብዓቕምና ክንሕግዞ፣ እቶም ዓቕሚ ዘይብልና ኸኣ ወላ ብሞራል ብተስፋ እውን ንዑ እውን ዓቢ ሞራል ኮይኑ እዩ ክሕግዞ ዝኽእል ኢለ እሓስብ ከም መምህር ማለት እዩ። ካብ መባእታ ናብ ማእከላይ ደረጃ ዋሕሊሉ፣ ኣብ ካልኣይ ደረጃ ኸኣ ክሳብ ክውድብ ጀሚሩ። ኣብ ሃገራዊ ማሕበር ተመሃሮን መንእሰያትን ኤርትራ እናተሳተፈ ተመክሮኡ ክብ ኣቢሉ። ውህሉል ናይ ዝሓለፎም ተመክሮታት ከኣ ኣብ ቤት ትምህርቲ ንግድን ምሕደራን ደንደን ካብ ብጾቱ ብነጥቢ ፈርዩ ንኽወጽእ ኣኽኢልዎ እዩ። ኣብ ሻድሻይ ክፍሊ በኽየ ምስ በለኒ ንምንታይ ኢለ ኣልግብ ኣቢለሉ ሕቶ። ኒሑ ዘይውዳእ መድሃኔ ካብ ቀዳማይ ክሳብ ሳልሳይ ደረጃ ብዘይምእታዉ እዩ በኽዩ። ራብዓይ ደረጃ ብምርካቡ ኣይተዋሕጠሉን። እዚ ግን ምኽንያት ነይርዎ እዩ። ዋላ እኳ መድሃኔ ንምኽንያቱ ዕድል ዘይህብ ይኹን እምበር፣ ንመድሃኔ ማይ ጨሎትን ትምህርትን ምስ ተበራረይሉ፣ ኣብ ክፍሊ ተረኺብካ ዘይምምሃር ናቱ ጽልዋ ነይርዎ። መድሃኔ ግን ኩሉ ይከኣል እዩ ዝብል ጽኑዕ እምነት ኣለዎ። እዚ እዩ ኸኣ ንሓሳባቱ ጽባቐ ዝውስኸሉ። ኣብቲ ግዜ እቲ ኣነ ከም ዳይሬክተር ቤት ትምህርቲ ኮይነ እየ ዝዓዪ ነይረ። ልዕሊ ኩሉ ዝምስጠኒ ዝነበረ ከምዚ ኣብኡ ጥራይ እውን ኣይሕጸርኒ። ኣብቲ ናይ ኮ-ካሪኩላር ኣክቲቪቲ ዝበሃል ከይተረፈ ኣብ ድራማታት ምድራስ፣ ግጥምታት ምጽሓፍ፣ እዚ እውን ዝንባለ ነይርዎ እዩ። ኣርእዩና ኸኣ እዩ። እሱ ዝጸሓፎ ንተምሃሮ ኣንብቦ ይብል ነይሩ እዩ። ገለ ከማን ኣብቲ ናይ መመረቕታ እንድሕር ርኢኻዮ፣ እሱ ዝገጠማ ኣቤል ዝበሃል ብጻዩ ኣንቢብሉ ነይሩ እዩ። ስለዚ መድሃኔ ብጣዕሚ ካብቶም ኣብነታውያን ተምሃሮና እዩ ነይሩ። ስለዚ ንዑ ምርኣይ ይከኣል እዩ ዝብል ነገር ወይ ከዓ ሓረግ ክነውፅእ ንኽእል ኢና። ዝኾነ ነገር ክትበፅሖ እንድሕር ደሊኻስ ክትበፅሖ ትኽእል ኢኻ ዝብል ሓረግ ክነውፅእ ንኽእል ኢና። ኣብ ኩሉ ግዜ ሽልማት ናይ ትምህርቲ ክወስድ ከሎ ናይ ብሓቂ ንዓይ ኣይኮነን ዝስምዓኒ ደስታ፣ ንምሉእ ከባቢ፣ ንምሉእ ህዝቢ ሰልዓ ዳዕሮ ከማን ናይ ብሓቂ ደደንቕ እዩ። ብጣዕሚ ይሕጎስ ጥራይ ዘይኮነስ ኣዝየ ክገልጾ ዘይክእል ሓጎስ እዩ። ምኽንያቱ ህዝቢ ሰልዓ ዳዕሮ፣ ህዝቢ ከባቢና ግጥምታት ከግጥም ከሎ ብዙሕ ግዜ እዩ ግጥምታት ዘግጥም ነይሩ። ብዛዕባ ኣደ የግጥም፣ ብዛዕባ ሃገር የግጥም፣ ብዛዕባ ትምህርቲ የግጥም። ብዙሕ ግዜ ግጥምታት የቕርብ። ናይ ብሓቂ ተስፋ ዘለዎ ቆልዓ ኢሉ ኩሉ ሰብ ከድንቖ ከሎ ብሓቂ ዝስምዓካ ሓጎስ ዝለዓለ ሓጎስ እዩ። ግጥሚ ብቋንቋ ትግርኛ DCS እኳ ኢልዋ ኣሎ እዚ ደንደን ኮመርሻል ስኩል ማለት እዩ። ብተምሃራይ መድሃኔ ላይነ ተጻሒፋ ብኣንባቢ ኣቤል ሳሙኤል ክትንበበልና እያ። ስለዚ ዝኸበርካ ኣቤል ናብ መድረኽ ብኽብሪ ዕድመካ። ሕራይ፣ ከመይ ውዒልኩም? መጀመርታ ዮሃና ንኹሎም ተመረቕቲ ናይ ሎም ዓመት ማለት እዩ። ግጥመይ DCS እያ ትብል። DCS፣ ቤት ትምህርቲ ንግዲ ደንደን ምቑተ ጻሕሊ፣ ምትሕግጋዝ ዝኣርማ ናይ ሓድነት ባህሊ፣ ቅልቅል እንክትብል ናብ ናይ ደንደነይ ቀጽሪ፣ መርሓባ እዩ ዝብል እቲ ምዉቕ ፍቕሪ። ብዘይ ምፍልላይ ብኣውራጃ ዓዲ፣ መልሚላ ተውጽእ በርባዕተ ናይ ትምህርቲ ዓውዲ፣ ኣብ ሓደ ኣስሚራ ንጓል ኮነ ወዲ። ብሓንቲ ወንጭፍ ሃሪመ ሰለስተ ዑፍ፣ ኣብ ጠጥዒ ሳላ ዝወፈርኩ ረኺበ፣ ዘስግረኒ ንጽባሕ። ብሞያን ዲሲፕሊንን ተሃኒጸ ነኹልኩም ይምረቕ፣ ኣካዳሚ እውን ወዲአ፣ ካብ ካልኦት ከይሓምቕ። ቤት ትምህርተይ ኣደያ ኣደ ሓቋፊት ብስኒት፣ ካብ ምሉእ ኤርትራ ትሽዓቲኤን ብሄራት፣ መንጸብራቕ ሕብረ ብዙሕነት ሽዱሽቲኤን ዞባታት። ካብ ንግሆ ክሳብ ምሸት ውዒለ ኣብቲ ደንበ፣ ዲቪዛይ ተኸዲነ ብኽልተ ናቕፋ ቀያሕ ተሰቒለ። ን2 ዓመት ተመላሊሰ ኣይጸገብኩን፣ መዓስ ከ ዓጊበ? ሳልሰይቲ ዓመት ተትውስኹኒ ኣተሓሳስባይ ምተራቐቐ። ኣፈይ ማይ ምዒጉ መምሃራነይ ከይተፈለኹ ናፌጣ። ብደገፍኩም እንዴ ዝደልዮ ረኺበ ሞራለይ ሰኒቐ። ክላሰይ ዘኪረ፣ ዓይነይ ንብዓት ቋጺሩ ተደፋኒቐ። ስልጣነይ እናበላዕኩ ኣብቲ እንዳ ሻሂ ክንደይ ድየ ስሒቐ። ስልጣነይ እናበላዕኩ ምስዞም ኣሕዋተይ ክንደይ ድየ ስሒቐ። DCS መልማሊት ብሉጽ መንእሰይ በዓል ሞያ፣ ተረካቢ ሃገር ንኻልኦት ሞዴል ዝኸውን ኣርኣያ፣ ብሩህ መጻኢ ዝውንን በዓል ድርብ ዕላማ፣ ከም ዝዕወት ዝኣምን ዝምርሽ በታ ዝመደባ። DCS ትንበር ንዘንት እለት ከቢራ ዓምቢባ፣ DCS ትንበር ንዘለኣለም ከቢራ ወቂባ። DCS ኣርማ ምትሕግጋዝን መሰረት ብሩህ መጻእን ኣብ ዝኾነ ኩነት። DCS sign of assistance and base for bright future forever። ግጥሚ ብመድሃኔ ላይነ፣ ኣንባቢ ኣቤል ኣማኑኤል። ዓወት ንሓፋሽ። ሕራይ የቐንየልና ተመራቒ ኣቤል፣ ከምኡውን ጸሓፍ ግጥሚ መድሃኔ ላይነ፣ የቐንየልና። ኣብቲ ናይ ትምህርቲ ኖርማል፣ ሓቂ ዘትሓሽ ኣነ ካብ ንእሽተይ ኣይኮንኩን ንፍዕቲ ነይረ። ንእሽተይ ከለኹ ሕማቕ እየ ነይረ ከማን ማለት እዩ። ኣብ ከባቢ ራብዓይ ክፍሊ ክበጽሕ ከለኹ እየ ዝያዳ እቲ ትምህርቲ እንዳነፋዕኩ መጽየ ማለት እዩ። ሕጂ መድሃኔ ካብ ንእሽተይ እዩ ንፉዕ ነይሩ። ሕጂ ኣትሊስት ምሽ እቲ ናይ ትምህርቲ ክስታይ ካብኡ ገለ ነገር ምሃር ማለት እዩ ኣነ። እሱ ከዓ ክነፍዕ ከም ዘለኒ፣ ከጽንዕ ከም ዘለኒ፣ ወላ እውን ከረድኣኒሲ ካብ ሽዑ ኣትሒዙ ብናቱ ሞራል። ዝገርመካ መዳ ሓያል ገጣማይ ነይሩ። ዝጽሕፎ ናይ ግጥምታቱ ቃላቱ ገለ ገዲፍካስ ዋላ ኣብ ናሬሽን ከንብቦ ከሎ እቲ ግጥሚ ከማን ቶናሊቲ ናቱ ከምዚ ኣዝዩ ሰሓቢ ተንካፊ ቶናሊቲ ገለ እዩ ነይሩ። ልክዕ ከምዚ ሕጂ በዓል ኣወል ገለ ዝገብርዎ ዘለዉ ግጥምታት ከጽሕፍ ዝኽእል ዓቕሚ ነይሩ። ቃላት እሱ ዝጥቀመሎም ዝነበረ ናይ ትግርኛ ቃላትን ገለን ከምዚ ኣብ ከምኡ ከዓ ንእሽተይ ኢንተረስት ስለ ዘለና ኣነ ተገዲሰ ይርእዮ ነይረ ገለ። ምሽ ካልእ ኣብ ስነ ጥበብ እውን ሲ ከምዚ ብዙሕ ነገር ክበጽሕ ክጎይ ገለ ዝጽበዮ ዝነበርኩ እዩ መዳ። ሃንደበት ናብ ንግዲ ዓለም ይኸይድ ኣሎ። ሕጂ እንድዒ ንህለካ ሓንቲ ኬስኮ ከፊቱ ገለ እምበር ከምኡ ራእይታት ዝነበሮ እዩ ማለት እየ። መጀመርታ ክግበር ኣለዎ ኢለ ዝሓስቦ ነገር ሰብ ጥዑይ ይኹን ስንኩል ይኹን ሞራሉ ተውዲቑ እሱ እዩ እቲ ዝዓበየ ስንክልና። ሞራል ዘይብሉ ሰብ ኣሎ። ሕልና በቃ። ሕጂ እቲ ዝዓበየ ደገፍ ኢለ ዝሓስቦ ሞራሉ፣ በቃ ሞራሉ ከምዚ ይኽእል እየ ኢሉ ክሓስብ ማዕረ ሰቡ ምዃኑ፣ ማዕረ ሰቡ እዩ ኸዓ ናይ ብሓቂ። ሕጂ እቲ ዝዓበየ ነገር ክሕግዞ ድደሊ ኣነ ይርድኦ እዩ እብል እንዴ፣ ግን ክውስኸሉ ድደሊ ኸዓ እቲ ሞራሉ ጽቡቕ ክህሉ፣ ኣብ ጽቡቕ ኩነታት ክህሉ ይኽእል ኢሉ ክሓስብ፣ ሓለፋ ሰቡ፣ ማዕረ ሰቡ ከማን እንዲኮንስ ሓለፋ ሰቡ ምዃኑ ክርድኦ፣ እዚ ይሕግዞ ማለት እዩ። ብኩሉ ሰብ ከዓ ኣብ ከባቢኡ ዘሎ ሰብ ከዓ እዚ ዓይነት ደገፍ ክረክብ ይደልዮ መጀመርታ። ብድሕሪኡ ድማ ኣብቲ መነባብሮ ይኸብዶ ኸውን፣ ብዙሕ ነገር ከዓ ይነጥፍ እዩ፣ ይፍትን እዩ። ቢዝነስ ይፈታትን እዩ፣ ድኳን ባንኮ ኣለዎ። ብዘይ ምርኩስ ክኸይድ ከሎ ዝክሮ እየ። ብሓንቲ ምርኩስ ክኸይድ ከሎ ዝክሮ እየ። ብክልተ ምርኩስ ክኸይድ ከሎ እውን ዝክሮ እየ። ሶ ነገራት ከምዚ እንዳገደዱ ክመፁ ከለዉ ግድን ኢኻ ነቲ ናይ ቀደም ዝነበረ ትዝክር። ምሽ ወላ እቲ ሕማቕ ትብሎ ዝነበርካስ ጽቡቕ ምዃኑ ይዝከረካ። እቲ ብሓደ ምርኩስ ክኸይድ ከሎ ከምዚ ይስምዓኒ ነይሩ። ኣይ ዊሽ ብክልተ እግሩ ደልዲሉ ምስዚ ኩሉ መንፋዕት ምስዚ ኩሉ ጽቡቕ ነገራቱስ ጥዕና ሃልይዎ ይብል ነይረ። ኣብዚ ሕጂ ከይበጽሕ ማለት እዩ። ሕጂ ኸዓ ከምኡ ኣምላኽ ይመስገን ንዕኡ ኣይርድኦን እዩ። እሱ እዩ ዝሕጉሰኒ። ከምዚ ሙሉእ ሰብ እዩ። ሙሉእ ሰብ እዩ ናይ ብሓቂ። ግን ከምኡ ጥዑይ ኮይኑ ብክልተ እግሩ ኣይ ዶንት ኖው እንድዒ ካልእ ነገር ክገብር ዝኽእል መዳ እዩ። ምሽ እዚ ገይርዎ ዘሎ ካልእ ካልእ በቃ ሃገር ክቕይር ዝኽእል ሰብ ኮይኑ እዩ ዝስምዓና። ከምዚ ናይ ብሓቂ ዓቢ ሰብ እዩ። እሞ ኸዓ ሙሉእ ጥዕና ሃልይዎ ኸዓ እሞ እንድዒ ኣምላኽ ደይከኣሎ የለን ከዓ። ከምዚ ምሽ ናይ ብሓቂ ካብ ልበይ ዝምነዮ ነገር እዩ። መዳ ጥዑ ከም ሰቡ ብዙሕ ነገራት ክገብርሲ እንድዒ ልዕሊ ዝኾነ ነገር ድሃርፎ ነገር እዩ ማለት እዩ። ኦኬ፣ ኣነ ከም ትዕዝብቲ መድሃኔስ ናይ ስንክልና ኢሉ ተስፋ ደይቆርጽ ምዃኑ፣ ማለት ስንክልና ናይ ኣካላት ደይኮነ፣ ስንክልና ናይ ሓንጎል እዩ እቲ ዝኸፍአ። መድሃኔ ግን ካብ ዝገርመካ እንዲ ምሻሎ፣ ካብ ትሪኦ ዋላ ኣብ ከባቢኻ ምሻሎ፣ ኣነ ከም ስንክልና ኣለኒ እሞ ኢሉ ተስፋ ደይቆርጽ ሰብ ምዃኑ እየ ዝርዳእ። ካብ መድሃኔስ ኢቭንሲ ኩላትና ዋላ ሙሉእ ሰብ ኣሎ ምሻሎ ስንክልና ዘይብሉ፣ ካብ መድሃኔስ ብዙሕ ነገራት ክመሃር ይኽእል ኢለ እየ ሓስብ። ምስቲ ሞራሉ፣ ድሌቱ፣ ኩሉ ነገራቱ ምሻሎ፣ ኣነ ናይ ብሓቂ እየ ካብ ናይ ስንክልና፣ ኣሚን፣ ናይ ኣካላዊ ስንክልና ሲ ናይ ሞራላዊ ስንክልና እዩ እቲ ዝኸፍአ። ናይ ሞራላዊ ስንክልና ግን የብሉን። ብጣዕሚ እየ ኣነ ምሻሎ እቲ ኩሉ ነገራቱ ንመዳ እንደ ማለት ገሊፀስ ክውድኦ ኣይክእልን እየ ብዛዕባ መዳ ክዛረብ እንተኾይነ። ካብ መተዓቢቱ ጀሚርካ ዝገበሩሉ፣ ማለት ዝንቀሳቐሰላ ዘሎ ሞተር ሳይክል፣ ኣብ ደገ ዝቕመጡ መተዓቢቱ ደቂ ሰላዕ ዳዕሮ እዮም ኣበርኪቶምሉ። ከምኡ እውን ፍሮወይኒ እትበሃል ኣብ ዓዲ እንግሊዝ እትቕመጥ ንመድሃኔ ኣብ ጽቡቕ ደረጃ ንኽበጽሕን ካብዚ ንላዕሊ ንኸበርክትን ብምባል ላፕቶፕ ኣበርኪታትሉ። ገንዘባዊ ደገፍ እውን ጌራትሉ። እዚ ንብሎ ዘለና ካብ ቃሉ ዝወሰድናዮ እዩ። ብዓይንና ዝተዓዘብናዮ ኸኣ ህዝቢ ሰላዕ ዳዕሮ ንእሽቶ ዓቢኡ ንመድሃኔን ካልኦት ናይ ኣካል ስንክልና ዘለዎም ብጾቱን ዝገብርዎ ምክብኻብ ከም ኩሉ ሕብረተሰብና ዘሐብን እዩ እሞ ንዘለኣለም ይንበር እቲ ክብሪ። ንመንእሰይ መድሃኔ እትገብሮ ወፍሪ፣ እቲ ወፍሪ ከም ኣብ ቆፎ ዝተዓቀበ እዩ። ካብ ቆፎ ኸማን ዝሓለፈ እዩ። ከም ኣብ ሽዕበት ዝዘራእካዮ እሞ ንመድሃኔ እንገብሮ ደገፍ ካዕበት ከም ዝፈሪ ርግጽ እዩ። ተዝጠቕሙ እንታይ እንድያ ኩሉ ግዜ ኩሉ ሰብ ሓደ ክርዳእና ዘለዎ ነገር ኣሎ። ሰብ ንዓይ ሓጊዙኒ ማለት እሱ እንታይ ኮይኑ እዩ? እሱ እንታይ ገይሩ ዘሎ? ብኻልእ ሰብ ዝተሓገዘ እዩ። ኣነ ኸዓ ኣነ ሓጊዘ ማለት ከዓ ኣነ ሓጊዘ ገይረ ንሕጋዝ ይበቅዓኒ። ኣነ ሓጊዘ ማለት ከዓ እቲ ካልእ ሰብ ዝተሓገዝኩ እዩ። ሕጂ እንታይ እየ ከምፃእካ ኣውን ክሓግዝ ኣነ ሓጊዘ ነብሰይ ክኢለስ እንታይ ክኸውን ክሓግዝ ማለት እዩ። እዚ እዩ ናተይ ዝብሎ። ኣሓ ፕሮዳክቲቭ ኮይነ ውፅኢታዊ ኮይነ ኣፍራይ ኮይነ ንሰባት ክሓግዝ። ናይ ብሓቂ ህዝቢ ዋላ ቅድሚ ሕጂ እውን ዝገበረለይ ቀሊል ኣይኮነን። ቀሊል ሓገዝ ኣይገበረለይን ህዝቢ ንዓይ። ብሓቂ ከማን ናይ ሰብ ዕድል፣ ናይ ብሓቂ ዕድለኛ እዩ መድሃኔ ዕድል ዘለዎ። ኩሉ ይሓምም፣ ኩሉ ይስንክል እሞ ኣይ ከም ወደይን ግን ብሓቂ ተደንጊፅዎ እዩ። ብውሽጢ ዓዲ ይኹን ብደገ ይኹን ናይ ብሓቂ ህዝቢ ዝተሓባበረሉ ኣነ ቀሊል ነገር ኣይወስድን እየ። ብሓቂ ተሓባባሪ ህዝቢ እዩ ዘለና። ብሓቂ ከየመስገንኮ ክሓልፍ ዘይደሊ ንህዝቢ ኤርትራ። ሕጂ እውን እንድሕር ክፍትን እየ ኣነ ኢሉ ሞራሉ ናብ ከምኡ ዝብገስ ኮይኑ ብሓቂ ሓጋዚ ህዝቢ እዩ ዘለና እሞ ህዝቢ ክሕግዞ ክእል እየ ዝብል ኣነ እምነተይ። ህዝቢ ኤርትራስ ብፍላይ ኣብ ጸገም፣ ብፍላይ ኣብ ሽግር ተደጋጋፊ እዩ። ከም ህዝቢ ኤርትራ ዝድግፍ ሲ ህዝብስ የለን ጥራይ እየ ዝብል። ህዝቢ ኤርትራ እንድዒ ናይ ብሓቂ ተደጋጋፋይ ርህሩህ ህዝቢ እዩ። ኣብ ውሽጢ ዘሎ ይኹን ኣብ ወፃኢ ዘሎ ይኹን ኣብ እንድዒ ህዝቢ ኤርትራ ብጣዕሚ ደጋፊ ህዝቢ እዩ። ማሲ ንሕና እውን ወይ ዝኾነ ካልእ ከማና ትሕት ዝበለ መነባብሮኦምንሲ ኤርትራውያን ስለ ዝኾኑ ጥራይ እዮም ብህይወት ብተስፋን ዝነብሩ። ህዝቢ ኤርትራ ናይ ብሓቂ ሓላል ለዋህ ህዝቢ እዩ። ከምቲ ለዋሃቱስ ሰላምን ፍቕርን ጥራይ ይምነየሉ። ብሰብኣውነት ሓሲቡ ድሕግዝ ህዝቢ ክሳብ ዝሃለወካ ሲ፣ ክስቶ እዩ ወዲ ክስቶ እዩ ካብዚ መፂኡ ዝብል ህዝቢ ክሳብ ዘይሃለወስ ብምሉእ ህዝቢስ ከምኡ ተደጋጊፉ ዝኸይድ ህዝቢ እዩ ዘለና። ርኢና ኢና ኻ ብዙሓት። ዝሓለፈ እዋናት ናይ ብዙሓት ነይሩ እዩ ከምኡ ዝተገብረ። ተሓጋጋዛይ ዋላ ኣብዚ ዓዲ ኣብዚ ዘለዎ ከማንሲ ትሪኦ ኢኻ፣ ንመዳ ክሓልፍ እንከሎ ኣብ ዝኾነ ናይ ሪጋ ነገራት፣ ኣብ ኩሉ ነገርሲ ትሪኦ ኢኻ። ሳሉ እዩ ከማን ትምህርቱ ወዲኡስ ኣብ ከምዚ ዘለዎ ደረጃ ክበጽሕ ዝኸኣለ። ሕብረተሰብና ተሓጋጋዚ ነይሩ ተዘይከውን፣ ወይ ከምዚ ዓይነት ስንክልና ዘለዎ ሰብ ዝነጽግ፣ ፎቕ ድብል ዓይነት ሕብረተሰብ ነይሩ እንተዝኸውን፣ ከም መዳ እውን ከምዚ ኢሉ ክንሪኦ ኣይምኸኣልናን። ልዕሊ እዚ ስለ ንደሊ ኢና ከምዚ ኢልና ንዛረብ ዘለና እምበር፣ እዚ እሞ ኣነ ከማን ተዛሪበ ክገልጾ ዝኽእል ዓቕምስ የብለይን ማለት እየ። መዳ ናይ ብሓቂ ከምዚ ዘለዎ ብዙሕ ነገራት ሓገዝ ዝግብኦ ሰብ እዩ። ዝኾነ ሰብ ብዓቕሙ ከበርክተሉ፣ ብዓቕሙ ክሕግዞ፣ ኣብዚ ዓዲ ዘሎ፣ ኣብ ደገ ዘሎ ማለት እዩ፣ ኩሉ ህዝቢ ኤርትራ፣ ኩሉ ዝኾነ ህዝቢ ማለት እዩ፣ ዝኾነ ሰብ ማለት እዩ፣ ንመዳ ሓጊዝዎ፣ መዳ ተሓጊዙ ጥዕንኡ ከዓ ክመሓየሽ ዝኽእል እዩ። እዚ ሕማም እዚ ክሓዊ ዝኽእል ሕማም እዩ። ሓውዩ ኣብ ዝለዓለ ደረጃ በፂሑ ብእግሩ ክንቀሳቐስ ዝኽእለሉ ተኽእሎታት ብጣዕሚ ዓቢ ነገራት ኣለዎ። ሶ፣ ኩሉ ኣብዚ ዓዲ ዘሎ፣ ኣብ ደገ ዘሎ፣ ኣብ ውሽጥን ወፃእን ዘሎ ኩሉ በብዓቕሙ ክሕግዞ ይላቦ ማለት እዩ። መድሃኔ ፍሉይ ሰብ እዩ። ከምኡ ኮይኑ ማለትሲ ምስዚ ኩሉ ጸገማት ኣብዚ ክበጽሕ ዝኸኣለ ፍሉይ ሰብ ስለ ዝኾነ እዩ። ኣምላኽ ሓጊዝዎ ከዓ እንድሕር ናብቲ ሙሉእ ጥዕና ደረጃ በጺሑ ከዓ ማለትሲ ብዝያዳ ካልእ ሰብ ክኸውን እዩ፣ ካልእ ተስፋ ክህበና እዩ ዝብል ሓሳብ ኣለኒ። ቴንኪዩ። ኣነ እውን ነዚ ዕድል ዝሃብኩምኒ ብጣዕሚ እየ ዘመስግን። ምኽንያቱ ብዛዕባ መዳ ክዛረብ ጥራይ ደይኮነስ ብዙሕ ነገር ክገብረሉ ይደሊ። ከምዚ ክትዛረበሉ ጥራይ ደይኮነስ ዓቕሚ እንተልዩ እውን ብዙሕ ክገብረሉ ዝኽእል ድደሊ ዓይነት ሰብ እየ። ሶ ከምዚ ዓይነት ዕድል ምርካበይ ኣነ እውን ብጣዕሚ እየ ዘመስግን ማለት እዩ። እወ፣ ኣቐዲመ ተዛሪበካ ጸኒሐ፣ መድሃኔሲ፣ ካብ ነፍሰይ ጀሚረ ኩሉ ሰብ፣ ኢቭን ኣብ ደገ ዘሎ ኩሉ፣ ወጻእተኛ ኤርትራዊ ይኹን ዋላ እውን ኣብ ውሽጢ ሃገር ዘሎ ኩሉ በብዓቕሙ ንመድሃኔ ክሕገዘሉ ዝኽእል፣ ኢቭን ናይ ሕክምና ዕድል ተረኺብዎ ንደገ ክሕከም ዓዓቕምና ካብ ነፍሰይ ጀሚርካ ክንሕግዞ ይላቦ። ዓቕሚ እንተዘይብልና እውን በታ፣ ወላ ኣብ ኢንተርነት ተዘርጊሑ ሼር ምባል፣ ወላ እቲ ሳብስክራይብ ምባል ንዑ ዓቢ ሓገዝ እዩ፣ ዓቢ ተስፋን ሞራልን እዩ። ተተኻኢሉ ኸኣ እቶም በዓል ጸጋታ ዘለዉ ኣብ ደገ እውን ወይ ኣብ ውሽጢ ዘለዉ እውን ብዓቕሚ እንተሓገዝዎ ዓቢ ሞራልን ተስፋን ክኾኖ ኢለ ተስፋ ዝገብር። ሓንቲ መዓልቲ ብእግረይ ክኸይድ እዩ ምን። ይከኣሎ እዩ እግዚኣብሔር። ሓንቲ መዓልቲ ሲ ብእግረይ ክኸይድሲ ይምነ። ኣይ፣ ዘን ዝሪኤን ኣለኹ። እግዚኣብሔር ይስኽ ተስፋ ይገብር። መድሃኔ ብሚዛን እቲ ዝህቅኖ ንኽኾኖ ካብ ኩሉ ተኸታታሊ እዛ መደብ ኩለንተናዊ ደገፍ ይደሊ። ካብ ሞራል፣ ንዋት፣ ሓሳብ፣ ኣጆኻ የድልዮ። ውዕለት ዝመልስ ብሩህ ተስፋ ንዘለዎ በዓል ጽቡቕ ራእይ፣ ጎይታ ጽባሕ ዝኾነ መንእሰይ መድሃኔ፣ ደገፍና ጽባሕ ዘይኮነ ሕጂ ይዕበ። ተባሃጊ ውጽኢት ሓሳባት መድሃኔ ንኸይድበ።